ጓል ክንደይ ዓመት ኢኺ እሞ ተመሪዕኺ ሰኒ? ጓል 34 ዓመት እየ ተመሪዐ። ክትብሊ ኢኺ። ከምዚ ወይ ኣብ ብዙሓት ደቂ ኣንስትዮ ዶ ትህሉ ድሕንቅቐኒ ደሊ ነይረ። ክሕንቀቕ ደሊ ነይረ። እዚ ዝኣኸለት ጓልካ ንዝብኢ ሃባ ዝብል፣ እቲ ዝብኢ ሕያዋይ ክኾነልካ ዶ ኣለዎ እምበር፣ ጥዑም ዝብኢ ክኸውን ኣለዎ፣ ንምሸቱ ደልዕለካ ማለት እዩ እምበር። ጓል ንጓል ኢና ኸኣ ንተሃሳሰ። ኣነ ኣብዚ 8 ዓመት ወዲ ዘይወለድኪ እንታይ ትጽበይ ኣለኺ፣ እንታይ ትገብሪ ኣለኺ ዝበለኒ ሰብኣይ የለን። ደቂ ኣንስትዮ ግን ነንሕድሕድና ንተሃሳሰ። ማለት ሲ ሰብ ገጽኪ ክንዲ ድርእየኪ ከብዲ ክንዳርያ ደሓን ዲኹም፣ ከመይ ኣለኹም፣ ቁሩብ ፈኸኽ ትብል ዶ እታ ከብዲ? ሕጂ እዚኣ ከይተረድኣ እያ ትብል ዘላ። ሽማ ንቕድሚኣ ትብለኒ። እንታይ ማለት እዩ ሽማ ንቕድሚኣ ኢለ? እንታይ ማለት እዩ ኢለያ። ኣይወለደትን ትብለኒ። ኣነ ኸኣ ኣይወለድኩን ኣለኹ። መሓዛኣ እየ ሕሰብ እዩ። ዋእ፣ ስለ ዘይወለደት ጥራይ ሽማ ንቕድሚኣ ተባሂላ? ካልእ ኣበርኪታ ዶ ትኸውን ኣብዛ ዓለም? ንኻልእ ሰብ ጉዳይ ኣብዚ ናይ መንግስቲ ቤት ጽሕፈት እዩ። ሓጊዛ ዶ ትኸውን? ፍቕሪ ጥርያ ዶ ትኸውን? ምስ ካልኦት ብዙሕ ክትብሎ ዘለካ ነገር ኣሎ። ሽማ ንቕድሚኣ፣ በቃ ኣነ ሽዑ ጸጥ ኢለ። ዋእ፣ ህድእ ኢልክባ ጸሊ ገለ ብሉኻ። ኣባት ነብሰይ ከኣ ኣብዚኣ እንድሕር በጺሓ ንብዓት ከይትመልስያ እዩ ድብለኒ ነይሩ። ሻሕ ትበል። ውሽጥኽስ ግድን ጉሕጉሕ ኣቢልኪ ምስ እግዚኣብሄር ክተዛርቢ እዩ ድብለኒ ነይሩ። በቃ ኣዝዩ ጽዩፍ ነገር ገይሮም እዮም ተዛሪቦምኒ። ኣባ ቀሺ ኣነ ከምኡ ይደለኽዎን። ናብዛ ማርያም ኣይረፈዳ ኺዲ፣ ኣይረፈደን። ንእግዚኣብሄር ኩሉ ረፋድ ኣይኮነን። ኣብ ዝደልያስ ክገብራ እዩ። ንሰብ ንሳይንስ እዩ ረፊዱ። ጓል 40 ዓመት ኮንኪ ንሳይንስ too late ኢሉ። It is too late. ንእግዚኣብሄር ግን ኣይኮነን እዮም ድብሉኒ። እታ ሰዓት ደሓን ነይራ፣ ግን እቲ ፍሬማስ ተሰይራ። ኣነ ኸኣ ርእሰይ ቀጥታ ናበይ ከይዱ? ንሕክምና። እታ ሰዓትሲ ከምዚ ኩሉ ሓደራ እንዳበለትኒ ትፈትዋ ሰዓት ሰይረላ ኢለ ኸማን ኣይተረዳእንን፣ ግን ንንዮ ንሕክምና ከይደ። ኣብኡ ኸኣ ናተይ እንቋቑሖ ሰይሮም ወስዱ። ባህጊ ነይርዎ። ጓል ጽጋ ሓፍተይሲ ክትወልድ ኣለዋ እብል ነይሩ ተዝኸውን፣ መሬት ከማን ምተሳለመ ጥንስቲ ምስ ረኸበኒ። ምሽ? ከምኡ ትጽበ። ሰላም ክቡራት ተኸታተልቲ ኤርትራ ሜድያ ኔትወርክ፣ ከመይ ትቕንዩ? ናይ ሎሚ ዕድምቲ ጋሻይ ወይዘሮ ሰናይት ኣድሓኖም ኮይና፣ ምስ ሰኑ ኣብ ሓዳርን ትጽቢታቶምን ዘተኮረ ምስ ውልቃዊ ታሪኻ ተመክሮኣ ብምትእስሳር ኣብዚ ስቱድዮና ተረኺባ፣ ተመክሮኣ ክተካፍለና ኢና ዓዲምና ዘለና። ሰኑ፣ ዕድመ ኣኽቢርኪ ኣብ ስቱድዮና ተረኺብኪ ነዚ ዕላል ፍቓደኛ ብምዃንኪ ብሽመይ ብሽም ተኸታተልቲ ኤርትራ ሜድያ ኔትወርክ የመስግነኪ። ኣነ እውን የመስግን። በጋጣሚ ኣብ ሓንቲ ደይትጠቅም ዕላል ዝነበረት ክንዲ ዝተዓባቢኽያ ኣለኺ እሞ ጽቡቕ ክኾነልና ተስፋ ንገብር። በዛ ኣጋጣሚ ክቡራት ተኸታተልትና ምስ ሰኑ ብዛዕባ ሓዳርን ትጽቢታቶም ምስ በልክዋ፣ ዋ፣ ነዊሕ ዓመታት ኣብ ሓዳር ዝገበሩ ሰባት ኣለዉ እንዶ ከመይ ኢኺ ንዓይ መሪጽክኒ ገለ ኢላ፣ ብዙሕ ኣብያትኒ ነይራ። ግን እታ ናታ ተመክሮ እውን ንዓና ከምዚ ዓባይ ነገር ምዃና፣ ንእሽተይ ዝበሃል ተመክሮ እውን ከም ዘየለ የእሚነ እየ ናብዚ ስቱድዮ ዓዲመያ ዘለኹ። ሰኑ፣ ቤን ክንጅምር፣ ቅድሚ መርዓ ከመይ ነይሩ ምድላዋት? ናይ ሓዳር ዝነበረ ኣተሓሳስባ ቅድሚ ሓዳር ከመይ ይመስል ነይሩ? ጌና ከይኣተኽዮ ከለኺ ማለት እዩ። ኩለን ኣብዚኣ ዘዕልለን ናይ ውልቀየን። እወ። ኦኬ፣ ስለዚ ኣነ ንሓዳር ፈሪሐያ ነይረ ዶ ክብል? ምኽንያቱ ደንጉየ እየ ተመርዕየ። ጽቡቕ ሓዳር ክትርኢ ከለኻ፣ ዋ፣ ሓዳር ጥዑም እዩ ትብል። ቁሩብ ሓጎጽጎጽ ደለዎ ወይ ስኒት ዝጎደሎ ሓዳር ክትርኢ ከለኻ ኸኣ፣ ኣይ፣ እዚኣስ ትትረፈኒ ትብል። ካልእ ካልእ፣ ኣብቲ ዝነበረ ህይወተይ ዘጋጠመኒ ክስታይ ገይረ ማለት እዩ። ንሓዳር ከምዚ ብህግ ኢለስ ቅልጥፍ ኢለ ኣይኮንኩን ተመርዕየ፣ ደንጉየ እየ ተመርዕየ። ምስ ተመርዓኹ ግን ጽቡቕ ሓዳር እየ ገጢምኒ። ቅድሚ ምርዓ፣ ኦኬ። ማስ ከመይ ጌርኪ ትጻወርዮ ነይርኪ ነቲ ካብ ህዝቢ፣ ማስ ኣብ ሕብረተሰብና ብፍላይ ኣብ ጓል ኣንስተይቲ ኣብ ንኡስ ዕድሚኣስ ቀልጢፋ እያ ንመርዓ ተብል እሞ እንድሕር ቁሩብ ድንጉይ ኢልካ፣ እንት ልቢ ዘይትገብሪ ገለ እዩ ድብለካ ሰብ እሞ። ቀቢጾምና ነይሮም ይኾኑ እዮም። ማለት እቲ ዘረባታት ሲ ኣዝዩ ድትንክፈካ ዘረባታት ትሰምዕ ኢኻ። ከምዚ ኣብቲ ምስላታት እውን ደሎ እንድዩ፣ ከምዚ ዝኣኸለት ጓልካ ንዝብኢ ሃባ ዝብል፣ እቲ ዝብኢ ሕያዋይ ክኾነልካ ዶ ኣለዎ እምበር፣ ጥዑም ዝብኢ ክኸውን ኣለዎ፣ ንምሸቱ ደልዕለካ ማለት እዩ እምበር፣ ካብቲ ምስላ ጀሚርካ፣ እቲ ኣብ ከባቢኻ ደሎ፣ የሕዋተይ እውን ናተይ ብናተይ ፍቓድ ቅድመይ እዮም ተመሪዖም። ንስድራይ ኣብየዮም ስለ ዝነበርኩ፣ እሞ የሕዋትካ ዓጺኽዮም ኣለኻ ክበሃል ከለኹስ፣ ደይምርዓው እሞ ደይሓልፉ ገለ ተይለ፣ ደይተገበረ እዮም ድብሉኻ። ካብ ስድራኻ እዩ ድጅምር። ንስኺ ከለኺ ከመይ ጌርካ ገለመለ ብሉ። ድሕሪኡ ግን ስቕ ስቕ ምስ በዝሐ ሓሊፎምኒ ማለት እዩ። እዚኣስ መገዲ ተመርዕዮም። ሕጂ እቲ ትሰምዖ ዘረባታት ብዙሕ ኣለዎ። ገሊኡ ጽቡቕ እዩ፣ ደስ ዝብለካ። ተኾንኪ ደይትምርዓዊ፣ ከምዚ እኳ እዩ፣ ከምዚ እኳ እዩ፣ ገለመለ ናይ ጓል ዕድመ እኮ ሓጺር እዩ፣ ከምዚ እዩ፣ ከምዚ እዩ፣ ገለ ዝብለካ ኣሎ። ገለ ኸኣ ሓውሲ ሽካዕላል ወይ ከምዚ ንምብጫው ኢሉ ኸኣ ድብለካ ኣሎ። ስለዚ ኣብቲ መጀመርያ ስምዓኒ ነይሩ፣ ደሓር ግን እንዳተለማመድክዎ ምስ ከድኩ ይመስለኒ ገዲፈዮ። ስለዚ ኣነ ኣብታ ንዓይ ባህ ድበለትኒ ግዜ ተመርዕየ። ኣብታ ዝወሰንኩላ ወይ እውን ኣብቲ ንዓይ ባህ ድብለኒ ዝሰማምዓኒ ምስ ረኸብኩ ክኸውን ይኽእል እዩ። ወይ ናተይ ሓንጎለይ የእሚኑ ይኸውን፣ ሕጂ ክምርዖ ኣለኒ ምስ በልኩ ድየ ጠሚተ ወይ ምስ ረኸብኩ ድየ እታ መርዓ ኣምፅኤያ ክገልፃ ኣይክእልን እየ፣ ግን ኣብታ ድሓሰብክዋ ግን ተመርዐ። ንክትምርዓዊ ወይ ኣብ ድወሰንክሉ ወይ ምስ ተወደአ እቲ ዝነበረ ትፅቢታት ወይ እውን ሓዳረይ ከመይ ክኸውን ኢልኪ ትቐርፅዮ ነይርኪ? ሓዳር ክትምነ ከለኻ ደኣ ዋላ ቅድሚ መርዓ ምውዳእካ ትምነ ኢኻ። እወ፣ እወ። ከምዚ ዓይነት ሰብኣይ፣ ከምዚ ዝሰርሕ፣ ከምዚ ቁመቱ፣ ከምዚ ሕብሩ፣ ከምዚ ጠባዩ። ትምኒት ቀዲምካስ ብዙሕ ትምኒት ኣለካ። ዋላ ከይወዳእካ ከለኻሲ እቲ ኣዳልትሁድ ምስ በጻሕካ ክኸውን ይኽእል እዩ። ዋላ ክትዕልል ከለኻ ምስ መሓዙትካ ኣነስ ከምዚ እየ ድፈቱ፣ ከምዚ እየ ድፈቱ፣ ከምዚ ዘለዎ፣ ከምዚ ዘለዎ፣ ከምዚ ዓይነት ባህሪ ዘለዎ ገለ ትብል ኢኻ። ከምዚ ባዕልኻ ትሰርሖ። ስለዚ ጽቡቕ ጥራይ ኢኻ ትምነ። ልዕሊ ኩሉ ኣነ ጸቒጠ ክስታይ ዝገብራ ዝነበርኩ ግን ከምዚ ወይ ኣብ ብዙሓት ደቂ ኣንስትዮ ዶ ትህሉ ድሕንቅቐኒ ደሊ ነይረ። ክሕንቅቕ ደሊ ነይረ። ከምኡ ትብል ማለት ድርዳእካ፣ ድሕንቅቐካ፣ ድጭቕጭቐካ ገለ ትብል። ከምዚ ድበልኩ ቅድም ጽቡቕ ሓዳር ተሪእኻ ትቐንእ፣ ክትምርዖ ትደሊ። ትደሊ። ቁሩብ ቅሳነት ጉድል ድበሎ ሓዳር ክትርኢ ከለኻ ኸኣ ትትረፈኒ ክትብል ስለ ኣነ ብሓይሽ ገለ ዶ? እዎ፣ ከምኡ ዝመጸካ እዩ። ሕጂ ጸጽቡቕ ጥራይ ኢኻ ትምነ። እቲ ሽግርሲ ምስ ኣተኻዮ ኢኻ ክትጻወሮ ከም ደለካ ትመሃሮ እምበር ኣቐዲምካስ ንሽግር ክስታይ ከምዚ ኣይትሓስቦን ኢኻ። ኣይትግምቶን፣ እወ። ጸጽቡቕ ጥራይ ኢኻ ትምነ። ከምዚ ዘለዎ፣ ከምዚ ዝገብር፣ ከምዚ ዝሰርሕ፣ ከምዚ ቁመቱ፣ ከምዚ ሕብሩ፣ ከምዚ ባህሩ ገለ መዓት ኢኻ ትምነ። ክትምነ ከለኻ ደኣ ከምዛ ዝበልኩኺ ግን እቲ ናትካ ዝብኢ ተቐሚጡ ጸንሓካ። ንዕኡ ተልዕል ማለት እዩ። እሞ ከመይ ጸኒሑ? ሓዳር ምስ ኣተኺ ከመይ ረኺብክዮ? ምስቲ ትጽቢታት ኣብ ግምት ብምእታው። እዋእ፣ ኣብዛ ጎነይ ኮይኑ ኣብርሃም ክምስክረለይ ደስ ምበለኒ። ወይ እታ ኣነ ዝብሎ ክሰምዖ ንበሃሃሎ ነይርና ኢና፣ ግን በዚ ኣጋጣሚ እዚኣ ደስ ምበለትኒ። ኣብርሃም ብሩኽ እዩ፣ ብሩኽ ሰብኣይ እየ ረኺበ። ቅድሚ ምምርዓውና ብዙሕ ነገር ተዛሪብና እኒና፣ ክሳዕ ወልፍታት ተዛሪብና ኢና። ከምዚ ዓይነት ወልፊ ጻወሮ፣ ከምዚ ኣይጻወሮን ገለ መለ ተባሃሂልና። እቲ ምምጻጽ ክኸውን ይኽእል እዩ፣ ከምዚ ዝበልኩ ደንጉየ ስለ ዝተመርዓኹ፣ ደንጉያ ከላ ትመርጽ ደኣ ከይትብልኒ እምበር፣ ዋላ ደንጉስ ዕምት ኢልካስ ኣይትኣቱን ኢኻ፣ እሳ እንድያ ህይወትካ። እወ። ዝሰማምዓካ ክሳዕ ዝረኸብካስ ትዛረብ ኢኻ። ብዛዕባ ድሕሪኡ ትገብሮ ብዙሕ ተዘራሪብና ነይርና ኢና፣ ተረዳዲእና ገለ መለ። ሕጂ ኣብርሃም ሕራይ በሃላይ እዩ፣ ብሩኽ። ከምታ ተመነኽዋ እውን መሐንቀቒ፣ መሐንቀቒ ክብል ከለኹ ከምዚ ብማተርያል ደይኮነሲ ብፍቕሪ፣ ብምርድዳእ፣ ብገለ ዝሕንቅቐካ ከምኡ ዓይነት ሰብኣይ እየ ረኺበ። ቀስ እንዳበሉ ዝቕልቀሉ ሽግራት ከኣ ኣለዉ። ከምዚ ዝበልኩኺ ተመኒኻዮም ኣይኮኑን ድመጹ፣ ኣብቲ መስርሕ ህይወት እዮም ድመጹ። ስለዚ ብሓባር ኮንካ እንዳ ክስታይ እንዳገበርካዮም ትኸይድ እምበር፣ ጽቡቕ ሓዳር እየ ረኺበ እየ ድብል ኣነ። ኣስተማቒረየ እየ። ድኾነ ሰብ ብፍላይ ከዓ ነዘን ሕጂ ጌና ዘይኣተናዮ ዘለና ነቲ ሓዳር ኣብ ምምራፅ ወይ ከዓ ኣብ ጌና ከይኣተናዮ ነቲ ሓዳርሲ፣ ኣብዚኤንሲ ቀንዲ ተተተኩራ ገለ ትብልና እንተሎ። ሓዳር መዐቀኒ ህልዎ ዶ ኢልክዮ? ፈትየዮ ኢልካ ምስ ሓደ እንድሕር ወዲእኻ ንመርዓ ክትከይድ ከለኻ ኮፍ ኢልካ ክትዘራረብ ቅድሚ መርዓ ጽብቕቲ እያ። ቀዲምካ ግን ማለትሲ ዋላ ነዊሕ ትደልዪ ትጽንሒ፣ ሓጺር ክትፈትዊ ትኽእሊ ኢኺ፣ ቀይሕ ትምነይ ትጸንሒ፣ ከደራይ ክትፈትዊ ትኽእሊ ኢኺ፣ ገለ መለ ግን ወይ ብስርሑ ወይ ብጠባዩ ገለ፣ ድሓር ጠባይ ሰብ ጥዒምካ ኣይትረኽቦን ኢኻ። ንስኻ ትምነ ኢኻ፣ ከም ጓል መጠን እዝን እዝን ድደሊ ትብል ኢኻ። ምስ ወዳእካ ግን፣ ቅድሚ መርዓ ግን ኮፍ ኢልካ ክትዛረብ ደስ ይብለኒ ኣነ። ብፍላይ ክእለዩ ብዝኽእሉ ነገራት። ካብቲ ብዙሕ ገለ ንብሎ፣ እሱ ኸኣ ናተይ ድበለኒ ኣሎ። ኣነ ውዒተ እየ። ውዓየይ ክቕይሮ ኣይክእልን እየ፣ ግን ማለትሲ ምስ ዓበኹ ከኣ ረኽበኒ ስለ ዘሎ፣ ወይ ካብ ብንእሽተይ ህድእ በሊ ኢሉ ከዕብየኒ ኣለዎ እምበር፣ ዋዒ ትቕይሮን ኢኻ። ግን ገለ ነገራት ግን ኣሎ። ሕጂ ኣብርሃም ግን ከምዚ ድብለኪ፣ ብሩኽ ስለ ዝኾነ ብጥቕልልታ ምቕባላ ትሕሸኒ ኢሉ ግዲ ኮይኑ ሽዑ ወላ ሓንቲ ይበለኒ። ዳሓራይ ኣብ ናብራ ግን ድነግረኒ ነገራት ነይሩ። ብዋዒኻ ተምፅኦ ነገራት ገለ መለ ኣሎ። ምስ ሰብ ክላለ ኣነ እንድዒ ሓንቲ ደቂቃ ትወስደለይ ምስለኒ። ወላ ንሰብ ክኣምን ከለኹ ድሕሪኡ እንድሕር ጌጋ ረኺበ ክሓርቕ ከለኹ ከዓ ክንድኡ ኣብ ከምዚታት ይኣልየኒ ነይሩ። እምበር ኣብቲ መጀመርያ እዚኣ ባህርኽ እዚኣ ኣይበለንን። ሕጂ ክውገዱ ዝኽእሉ ነገራት ቅድሚ መርዓ ክትዛረበሎም ፅቡቕ እዩ። ድከኣል ነገር እንድሕር ኮይኑ ማለት እዩ። እንተደይ ኮይኑ ግን ኣብ መስርሕ ድህነፅ ኮይኑ ስምዓና። ቀዲምካ ከምዚ እቲ ናይ ዕርክነት ግዜ እውን ኣሎ እንድዩ። እዚ ግዜ እዚ ደሎ፣ ዋላ ኣብ ግዜና እውን ነይሩ እዩ። ብዕርክነት ኢኻ ትራኸብ፣ ወለድኻ ገለ ይኮኑ ደምፁልካ። ግን ኣብ ዕርክነት ብዙሕ ኣበር ኣይትረኻኸብን ኢኻ። ኣብ ውዑይ ፍቕሪ ስለ ዘለኻ ድዩ፣ ኣብ ሃነይነይታ ስለ ዘለኻ ድዩ፣ ኩሉ ነገሩ ፅቡቕ እዩ ንዓኻ፣ ኩሉ ነገርካ እውን። ኣብ ሓዳር ድሓር ግን ትሪኦ ትጅምር ኢኻ። ኣነ ብናተይ እየ ዝዛረብ ዘሎ፣ ካልኦት ዝረኣይዎ ህልው ኮኑ፣ መስተውዓልቲ ገለ ወይ ውዒት ስለ ዝኾን ክኸውን። ሕጂ ድሕሪኡ ግን ከምዚ ስለ ዘለዋ ወይ ከምዚ ባህሪ ስለ ዝረኸብኩሉ ኢልና ግን ኣይተገራጨናን። ንዕኡ ኣብ ምእላይ ኢኹም። ናይ ዕድመ ጋብ ከዓ እንድዒ መዛንኹን ከይቃወማን እምበር ኣነ ይቕበሎ እየ። ኣብርሃም ብ12 ዓመት ዓብየኒ ኢና እዩ። ይደልዮ እየ ኣነ። ማለት ኣወዳት ዝኸኣሉ ኣወዳት፣ ጋፕ እንድሕር ኣልይዎስ ከኣልዩኻ እውን ከምዚ ድበልክዎ፣ ክሕንቀቕ እየ ዝያዳ ድበልክዋ፣ ክፃወረካ ዝኽእል መዘናኻ ኣይፃወረካን እዩ። ሓደ ዓይነት ተቐራራቢ ክስታይ ኣለካ። ኣዋልድ እውን ከምዚ ንቕልጥፍ ኢና መስለኒ። ሕጂ እታ ናይ ዕድመ ጋፕ ናይ ወለድና ዝነበረት ናይ ቀደም ዋላ ብተመክሮ ይድረኣኽዋ ኣነ ኣገዳሲት ኮይና ትስምዓኒ እያ። እዚኣ ናታ እያ ትዛረብ ደላ ኣረጊት ከይብላኒ እምበር ዘናእሽቱ ዕድመ ጋፕ ኣነ ይቕበላ እየ። መዘና ኣብ ብዙሕ ድረኣኽዎ፣ ማለት እቲ ወዲ እውን ህድእ ስለ ዝብል ዘሎ ክፃወረካ ዓቕሊ ይገብር እዩ። ከይቀልጥፈክ እምበር እታ ጓል እውን እንዳወለደት እንዳወለደት ክትከይድ ከላ ነብሳ እንዳወደቐ እዩ ድኸይድ ደሎ። መዛኖ እንድሕር ፀኒሖም ኣረጊት እያ ትመስል። ቁሩብ ዕድመ ምስ ወሰኹ ሰለስተ ኣርባዕተ ምስ ወለዱ ምዕባዩ ክትመስል ትኽእል እያ ነቲ ወዲ። ኣብ ትርኢት ማለት እየ። ሕጂ፣ ኣብ ድኾነስ ምቹእነት ከይህባ ክእል እዩ ንዓ። ዋላ ሰብ ከዓ፣ እዚ ሕብረተሰብና ገሊኡ ብገርሁ፣ ገሊኡ ገለ ኢሉሲ፣ ድርቢ ደብለልካ ዘረባ ኣሎ። ፅቡቕ ተኮይኑ ነብሳ ዋላ ሰለስተ ኣርባዕተ ወሊደን ሽዱሽተ ወሊደን ሸጥ ድብል ፅቡቕ ነብሳ ኣላ። ከምዚ ዳምቡጭ ገለ ነብሳ ተኮይና ግን ተስተውዒልኩም ከምኡ ይረኣየኒ ንዓይ። ቀልጢፋ ኣርግ ትብል እያ እታ ጓል ብምውላድ ብምእላይ ኣብ ፃዕሪ ስለ ዘላ ማለት እዩ። ነብሳ ይፍኖ ገለ መለ ስለ ዝኾነ እርግ ትብል እያ። ሕጂ ነቲ ወዲ ከምዚ ምዕባዩ ተመርዒ ደሎ ወይ ምቹእነት ዘይፈጥረሉ ነገር ንዓ ካብ ትርኢት ትሪኦ ማለት እዩ እምበር ውሽጦም ሓዳሮም ባዕሎም እዮም ዝፈልጥዋ። ልዕሊ ማንም ክፋቀሩ ክእል እዮም። ኣብ ትርኢት ኣብ ገለ ንዓኣ ዋላ ከም ሰብ ምቹእነት ከይስምዓ ይኽእል ይኸውን ይብል። ሕጂ ብቐንዱ ግን እታ ዕድመ ኣነ ኣብ ናይ ደገ ትርኢት ደይኮነ ኣብ ምፅውዋር፣ ዕድመ እንድሕር ደጋፊ ረኺበ ኣነ ዕድመ ቅበላ እየ ክረሓሓቑ። ሕራይ ድሕሪ ሓዳር ከመይ ኮነ? እቶም በዓል ከምዚ ክብሎ እዮም ዝፀናሕኪ ጠባያት ኣለዉ ክእለዩ ዝኽእሉ፣ እንዳተዘራረብካ እውን ክፍትሑ ዝኽእሉ። ካብዚ ወፃኢ ከዓ ካብ ክልቴኻ ናይ ክልቴኻ ቁፅፅር ወፃኢ ዝኾነ፣ ውላድ ከምኡ እውን ካልእ ነገራት ዘጋጥም ኣሎ እሞ ሰኑ እውን ደንጊኺ ኢኺ ወሊድኪ ከመይ ነይሩ? ክተዕልልና ስፍሕ ኣቢልኪ ባዕልኺ። ከምታ ደንጊኺ ዝተመርዓኽያ ኢሉ ኸውን እግዚኣብሄር ውላድ እውን ደንጊ እየ። ድሕሪ 8 ዓመት እየ ወሊደ ምስ ተመርዓኹ። በዓል ቤተይ ዋላ ሓንቲ ፀቕጢ ኣይነበረንን ናይ ውላድ። ማለት ሲ ደንጊና ወይ ከምዚ ኣይብልን እዩ። ካብ ቅድመይ ዝነበረ ሓዳር እውን ካልኣይቲ ሰበይቱ እያ ኣነ ንበዓል ቤተይ፣ ውላድ ስለ ዝነበርዎ ይመስለኒ ነይሩ ንዓይ እቲ ፀቕጢ ዘይገብር። ግን ድሓር ምስ ወለድኩ ብዝረኣኽዎ ግን ክሳዕ ክንድዚ ፍቕሪ ወይ ክሳዕ ክንድዚ ባህጊ ናይ ቆልዓ ኣብ ውሽጡ ድዩ ተዓቢጡ ነይሩ ክሳዕ ድብል ኮይነ ማለት እዩ። ንዓይ ፀቕጢ ከይገብረለይ ኢሉ ክኸውን ይኽእል እዩ። ስለዚ 8 ዓመት ከይወለድካ ክትፀንሕ፣ 8 ወርሒ ትምርዕው ኣቢልካ ሽዑን ሽዑን ክትጠንስ እዩ ዝፅበየካ ሰብ። ውላድ ናይ እግዚኣብሄር እዩ። ከምቲ ሰብኣይ ድመረፅካዮ ውላድ ኣይትመርፅን ኢኻ፣ ናትካ ኣይኮነን። ሰብኣይ ትመርፅ ትኽእል ኢኻ። ከምዚ ድበልናዮ ባህሩ፣ ስርሑ፣ ጠባዩ፣ ገለመሊኡ፣ ኩሉ ነገሩ ብዙሕ ክትመርፅ ትኽእል ኢኻ። ውላድ ግን ኣዝዩ ከቢድ እዩ። እዚ ሕብረተሰብና ቁሩብ ኣብ ሓዳርካ ደይረኸብካዮ ፀቕጥስ ካብ የማነ ፀጋምካ ዘሎ ብዙሕ ፀቕጢ ኣሎ። ገሊኡ ካብ ቤተሰብ ኣሎ፣ ገሊኡ ካብ ዓርከ መሓዛ ኣሎ። ሕጂ ኣፉ ከፊቱ ዝዛረበካ ኣሎ፣ ገለ ከዓ ኣብ ጥቓኻ ኮይኑ ንዓኻ ዳሃስ ዕላል ዕልል። ሕጂ በዚ ኣጋጣሚ ኣነ ንደቂ ኣንስትዮ ማለት ኣብ ደቂ ኣንስትዮ እውን ብዙሕ ክስተይ ኣለኒ፣ ግን ጓል ንጓል ኢና ከዓ ንተሃሳሰ። ኣነ ኣብዚ 8 ዓመት ወዲ ዘይወለድኪ እንታይ ትፅበይ ኣለኺ እንታይ ትገብሪ ኣለኺ ዝበለኒ ሰብኣይ የለን። ደቂ ኣንስትዮ ግን ነንሕድሕድና ንተሃሳሰ ኢና። ሓደ እቲ ባህጊ ናይ ወለድኻ ንዓኻ እውን ፀቕጢ እዩ፣ ክኸብደካ እዩ። ከምዚ ዝበልኩ ኣሕዋተይ ቅድመይ ተመርዕዮም ወሊዶም፣ እሞ ኣነ በኹሪ ከለኹ ተመርዕየ ከለኹ ደንጎ ተመርዕየስ መዲሰ ውላድ ክስታይ ክገብር ከለኹ እቲ ባህጊ ናቶም ይረኣየካ እዩ። ብፍላይ ፋሚሊ ተኣኪብካ፣ ኣሕዋተይ እውን ክምስክርዎ ድኽእሉ እዩ። ቆልዓ ከዓ ፈቱ እየ ኣነ። ሓንቲ ሰበይቲ እውን ከምኡ ኢላሃኒ ነይራ ሓደ ግዜ፣ ባህጊ ናትክን ናይ ኣዴኽን እዩ ዓፂክን ደሎ ኢላሃኒ። እሞ ከመይ ጌርና ነርሕዋ እዛ ባህጊ ኢልና ናብ ካልእ፣ ከምዚ ናይ ማሪት ከይመስል እምበር፣ ምስ ኣዴኺ ሽንፋእ ነፂኪ ገዓት ግዒት ክብልዕ ኢላሃኒ። ኣይትፈልጠንን እያ እታ ሰበይቲ፣ ሓደ ግዜ እያ ረኺባትኒ። ከም ደይወለድኩ እውን ኣይትፈልጥን እያ። እዋ። እንዳ መሓዛይ ኮይኑ ኸይደ ኣይፀንሓትንን፣ ንዓኣ ግን ሓትናኣ እያ፣ ኣነ ይፈልጣን እየ። ኣብኡ ፀኒሐ እንታይ እያ እዚኣ ኢላታ ነታ ኣደ መሓዛይ። ውይ እዚኣ ጓልና እንድያ፣ መሓዛ ክብራ እያ፣ ጓልና እያ ኢላታ። ስቕ ኢላ ጥምተኒ ነይራ። ዋ እዚኣ ሰበይቲ ዓይና ክወግእ ገለ ኢለ ተሰኪፈ ነይረ። ደሓር ኣፋንውኒ ኢላታ ምስ ወፀት ኣይወለደትን ምሽ ኢላታ። ሕጂ ድዕለለታ እዩ መሲልዋ እታ ኣደ መሓዛይ ቅድሚኡ። ወይ ወለደትን ንልምነላ ኣለና ክልመለ ኢላታ። ኖ ኖ፣ ኣነ እኮ ይፈልጣን እየ፣ ርእየ ኣይፈልጥን እየ፣ ግን ባህጊ ናታን ናይ ኣዲኣን እዩ ዓፂዋ ደሎ ኢላታ። ዋ እሞ እንታይ ደኣ ክኸውን ምስ በለታ፣ ሽንፋእ ነፂጋ ምስ ኣዲኣ ኮይና ገዓት ግዒታ ትብላዕ ኢላታ። ክንደይ ዓመት ነይርኪ ሽዑ? ራብዓይ ዓመት ገለ ሓምሻይ ዓመት ዶ ነይሩ ኸውን? እወ። ሽዑኡ መፅያ፣ ሕጉሽ ከዓ ከምኡ ኢላትኒ፣ ሰናይት ጓለይ እዛ ሰበይትስ ሓፍተይ እያ ከምዚኣ ገለ መለ። እውይ ሕጉሸይ ኣነ እዚ ከምዚታት ናይ ማሪ ተሰክፈኒ እዩ፣ ብጀካ ንቤተክርስትያን ንማይ ጨሎት ገለ መለ ኢለያ። ኖ እዚኣ ትብለኪ ደላ ሽንፋእ ናይ ኣደይ ማርያም እዩ፣ ገዓት መግብና እዩ፣ እዚኣስ እንታይ ተፀግመኪ ትብለኒ፣ ደሓን ክሓስበላ ኢለያ ከይደ። ለይቲ ግን ድቃስ ስኢነ ኣነ። ዋ፣ እሳ ዶ ትኸውን ትደሊ ኢኻ ከዓ ድፋእ ጥንቀቐሉ እዩ ደለካ እምበር ዋላ ናብ ካልእ ዝወስደካ ሰብ ኣሎ። እቲ ባህግስ ኣሎ ውሽጥኻ። ድሕር ደይተቆፃፂርካዮ ባህግኻስ ዋላ ናብ ጠንቆልቲ ክትከይድ ኢኻ ዋላ ናብ ገለ ክትከይድ ኢኻ። ለይቲ ግን ርብሽ ሓዲራሃኒ እዛ ሓሳብ፣ ዋ ከምዛ ድበለታ እያ እዛ ሽንፋእ ናይ ኣደይ ማርያም እያ ገለ። ስለዚ ደለኹዋ ደይ ደማዕራርያ ደለኹ ኣብ ቅድሚ እግዚኣብሄር ከመይ ክትረኣያ ትፈርሕ ኢኻ። መቸም ገይረያ እየ። ንግሆ ተሲአ ሰንበት ከይደ እየ ናብ ኣደይ። ሽንፋእ ኣለኪ ድዩ ኢለያ። እንታይ ደኣ መፂኺ ኢላትኒ። ገዓት ናፊቐ ኢለያ። እውይ ጓለይ ገለ ኢላሃኒ። ምስ ገዓተታ ሽንፋእ ኣለኪ ኢለያ። ይብለይን። ወንታይ ዲኺ ኮንኪ ኢላሃኒ። እንዴ ሓሊመ እየ ኢለያ። ዋይ እሞ እዛ ኣደይ ማርያም ክትሰምዓና እያ። ሽንፋእ እኮ ናይ ኣደይ ማርያም እዩ ኢላ ኣደይ ከዓ ኣብዛ ቀረባ። ገለ ኢልና። እሞ እንታይ ደኣ ክገብር ኢላ ሽግር ኢላ። ደሓን ገዓትና ንብላዕ ኢልና ገዓትና በሊዕና ንገዛይ ተመሊሰ እየ። ማለት እዩ። ከምኡታት ስሎ ፀቕጢ። ሕጂ ገለ ሰብ ኣብ ጥቓኻ ኮይነን ኣነ ተደይወልድሲ ምትሓነቕኩ ነይረ ድብላ ኣለዋ። ክዝክሮ ከለኹ ሕጂ ከቢድ እዩ መቸም፣ ብስር ጓለይ። ክሳብ ምምራፅ ናይ ቆልዓ ይበፅሓ። ወድን ጓልን ኢለ ወድን ጓልን ረኺበ ይብል ኣብ ጥቓኻ ኮይኑ። ዋ ኣነ ኸ እንታይ ደየ ድብል ደለኹ ኢልካ ትሓስብ። ሕጂ ብዓቕመይ ከዓ ደሓን እዩ ነይሩ ኣከዳድናይ። ሕጂ ዕድመ ደፊአ ስለ ዘለኹ። ንእሽተይ ክደልኻ። ሽዑ ግን ሓፂረ ክደን፣ ጨጉረይ ሕብሪ ለኪ፣ ነዊሕ ጫማ ክደን ገለ ከዓ ነይረ። ሕጂ እቲ ሰብ ገሊእታ ይብለካ፣ ዋ ከምዚ ኢልካ ምንባር ጥዑም መስለክ ኣሎ፣ ፅባሕ ንግሆ ከጣዕሰኪ እዩ ገለ መለ ብለካ። እንድሕር ተመሪዐ ኣነ ክወልድ እዩ ነይርኒ። እዚኣ ኸ ናይ እግዚኣብሄር እያ፣ እንታይ እሞ ገይረ ኢልካ ብውሽጥኻ ብዙሕ ትሓስብ ኢኻ። ሓንቲ ድላበዋ ነበርኩ ግን ኣነ ዋይ እዛ ኣፈይ ከይትኸፍታ እየ ድብል በቃ። እንድሕር መሊሰሉ ነቲ ሰብሲ ውሽጠይ ሙሉእ እዩ ደሎ ንዓይ ከማን። ማለት ሲ ኮፍ ኢለ ደይ ምውላደይሲ ንዓይ ምቾት ኣይሃበንን። ግን እንታይ እሞ ክገብር? ገዚእኻ ኣይተምፅኦን ኢኻ። መሪፅካ ኣይተምፅኦን ኢኻ። ሕጂ ምስ እግዚኣብሄርካ ጥራይ ስለ ትዛረብ፣ እዛ ኣፈይ ጥራይ ከይትኽፈት እብል ነይረ። ምክንያቱ ከምዚ ድብለኪ፣ ልብኻ የንብበልካ እዩ። ጥዑም ባህ ኢልዎ ኣነ ክወልድ ደልየን ድዛረባኒ ዘለዋን ብኣሽሙር ድዛረበኒ ዘሎን ልበይ ይመምየለይ ነይሩ እዩ። ባዕሉ ማለት እዩ፣ ባዕሉ ስረኣየካ እዩ። በርገሌን ዋላ ብፀርፊ እየን ድብላኽ ገሊአን እኮ። ማጨሎት ደይተባህለ፣ ከምዚ ደይትገብሪ፣ ደቂ ሓወይ፣ ደቂ ሓፍተይ ክትብሊ፣ ፅባሕ ንግሆ እዚኦም ድኾኑ ኸ ድዩ መሲልክ፣ ገለ በለ ገለ ኢሉ ተሪር ዘረባ ድዛረበካ እውን ኣሎ። ምክንያቱ ቆልዑ ይእክብ እየ ኣነ፣ ይእክቦም እየ ነዞም ደቂ ሓወይ፣ ደቂ ሓፍተይ ገለ መለ እክቦም እየ። እዚኦም ድኾንኹ መሲልክ ገለ መለ ብለካ እዩ። ዋ፣ እንታይ እየ ክገብር ደለኒ? እንታይ ድኾን ደሎ እዚ ሰብ? እንታይ ገይረየን? ገለ መለ ኢኻ ትብል። መቸም ከቢድ እዩ። ብዙሕ ናይ ተሓሊፉ። ሕክምና ገለ እንታይ ትብል? ካብ ክንደይ ዓመት ከ ናብ ምፍታን ወይ ማይ ጨሎት ድዩ ወይ ሕክምና ገለ? ክንደይ ካብ ዓመት ካልኣይ እዩ? ዓመተይ። ካብ ካልኣይ። ካብ ካልኣይ ዓመተይ ማይ ጨሎት ከይደ፣ ድሕሪኡ ሕክምና ከይድና። ሕክምና እውን ኣነ ማለት ሲ ምስ እምነት ኣየጋጭዎን እየ፣ ብናተይ መረዳእታ ማለት እዩ። እግዚኣብሄር ስለ ዘብርሃሎም እዮም ዝሰርሑ ደለዉ ወይ ድሕግዙ ደለዉ ኢለ እየ ድሓስብ። ኣብ ውሽጢ ንዓይ ማህፀን ከእትውለይ ኣይኮነን። እታ ማህፀነይ እግዚኣብሄር ድሃበኒ ግን ከመይ ከም ደላ ግን ክርእይዋ እዮም። ቱቦ እሶም ኣይኮኑን ክሰርሑለይ፣ ተሰሪሑ ኣሎ። ኣነ ተፈጢረ እየ ከም ሰብ፣ እግዚኣብሄር ፈጢሩኒ ኣሎ። እቲ ውሽጢ ደሎ ግን እንታይ ይመስል ግን ዝያዳ እታ ፀገማ ዝያዳ ኢሎም ንኽነግሩኻ ግን፣ ከምዚ ዋላ ማይ ጨሎት እንዳኸድኩ፣ ቤተክርስትያን እንዳኸድኩስ ነቲ ሕክምናስ ኣይገደፍኩዎን። ከምኡ እዩ ነይሩ መረዳእታ። እግዚኣብሄር ስለ ዘብርሃሎም እዮም ኦፕሬሽን ገይሮም ሰብ ደድሕኑ ደለዉ። ልቢ እንታይ ክትመስል ኣለዋ፣ እታ ጥዕይቲ እንድሕር ሓሚማ እንታይ ከም ትመስል ኣለዋ፣ ኩሊት እንታይ ገለ መለ፣ እዚ ውሽጢ ደሎ ሲ ብሓይሊ እግዚኣብሄር ዝረኸብዎ ጸጋ እዩ ኢለ ስለ ዝሓስብ ሕክምና ኣይገደፍኩዎን። ከምኡ ከዓ ጽልየ ነይረ ማለት ሲ፣ ወይ ብሓይልኻ ብመገዲ እዚኦም ድዩ ብመገዲ ማይ ጨሎት ድዩ ሲ ካብ እግዚኣብሄር እያ ክትመጸኒ እታ ፍታሕ ኢለ ስለ ዝሓስብ ሕክምና እውን ኣይገደፍኩዎን። ኣብ ካልኣይ ዓመተይ የፍሕትሕት ጀሚረ። እንደ ኣብ ኩሉ ድስክልቲ ድየ ኮይነ ማለት ድዩ ወይ ክምርዖ ዶንጌ ወልድ ዶንጌ። ሕክምናን ማይ ጨሎትን እውን ኣብ ካልኣይ ዓመተይ ማይ ጨሎት ከይደ፣ መብጽዓ ገለ መለ ጌርካ ትመጽእ። ሽዑ መሊስካ ተኽብዶ ኢኻ ትጸሎትካ። መብጽዓ ይደለኻያ እንዲኻ፣ እዛ ተመባጻዕኩዋ ክትቅበለንስ ሃበኒ። ከምኡ ማለት ኣብ ስምዒትክስ ዋላ ዝገጽካ ንብዓት እንዳተሓጸበ ኢኻ ትጽሊ። ሽዑ ጽሉል ኢኻ ትስራሕ። እግዚኣብሄር ግን ክሳዕ ዝፈጠረካ ይጽየነካ፣ ምስ ካብቲ ሓደ ኣትሒቱ ኣይርእየካ ገለ ስለ ዝኾነ እዩ እምበር፣ ደብረ ሲና ትኸይድ፣ ገለ ትኸይድ ኢኻ፣ ኣብ ኩሉ ገድሊ ሓዝል፣ ገጽካ እዚ ብምሉኡ ብንብዓት እዩ ድሕጸብ። ዋላ እቲ ክትጽሊ ከለኻ ገለ ሰባት ኣብ ጥቓይ ደለዉ ሕጂ ከምኡ ድበሉኒ ግዜ ኣሎ፣ ኣብዚ እንዳ ማርያም ገለ መለ፣ ዋ፣ ህድእ ኢልክባ ጸሊ ገለ ብሉኻ። ኣባት ነብሰይ ከኣ ኣብዚኣ እንድሕር በጺሓ ንብዓት ከይትመልስያ እዩ ድብለኒ ነይሩ። ሻሕ ትበል። ውሽጥኽስ ግድን ጉሕጉሕ ኣቢልኪ ምስ እግዚኣብሄር ክተዛርቢ እዩ ድብለኒ ነይሩ። ኣብ ኩሉ ህይወተይ ጓሲኒ ኣባት ነብሰይ ከኣ። በዚ ኣጋጣሚ ከመስግኖ፣ ቀሺ ፍረዝጊ ይበሃል፣ ኣብ እንዳ ማርያም እዮም። ኣቱም ክብል ኣለኒ። ንእሽተይ ስለ ዝኾነ እየ ግን ኣቱም ክብል ኣለኒ። በቲ ማዕርጉ፣ ኣብ ብዙሕ ነገር ጓሲኒ፣ ጓስዮምኒ እዮም። ሕጂ፣ ኪዲ ኣብዚ ንመብርሃን ጥራይ እግርኺ እንዳዘርኪ ለምኒ፣ ምስ ሰብ ኮፍ ኣይትበሊ፣ ዕላል ስለ ዝኾነ ናይ ሰብ፣ ንበይንኺ ኮፍ በሊ፣ ክትበኺ ተሊኪ ብኸዪ፣ ክትዛረቢ ተሊኪ ተዛረቢ፣ ገለ መለ እዩ ድብለካ። ሕጂ ሓንሳ ሓንሳ ግን ኣብ ስምዒት ኣቲኻ ክትጽሊ ከለኻ ኣብ ከባቢኻ ደሎ ሰብ ርበሽ ግዲ ኮይኑ፣ እዛ ጓለይ ህድእ በሊ፣ ገለ መለ ዝብለካ ኣሎ። ዋ፣ እንታይ ኢልኩም ነቲ ናተይ ጸሎት ትሰምዕዎ፣ ናትኩም ደይትገብሩ ኢኻ ትብል። ሕጂ ንበይንኺ ለይቲ ምጽእ እዩ ድብል ነይሩ፣ ድብሉኒ ነይሮም ኣባት ነብስና ከማን። ሰዓት 4፣ ሰዓት 3 ተሲእኪ ምጽ ንቤተክርስትያን እዮም ዝብሉኒ። ንበይንኺ ድርብሽ ደይብሉ ገለ መለ ኩሉ ጸሎትካ ክትነግሪ እዮም ዝብሉኒ ነይሮም። ሕጂ ከምዚ ድብለኪ ኣብ 2 ዓመተይ እየ ኣነ ንሕክምናን ንማይ ጨሎትን ጀሚረ ማለት እዩ። ብማዕረ ከኣ ከይደዮ፣ እታ ጸገም ናተይ እውን ብሕክምና ተነጊርሃኒ፣ ንእግዚኣብሄር ኩሉ ግሉጽ እዩ። ኣብዚኣ ሓንቲ ቱቦ ናተይ ጸገም ነይራታ። ፋሎፒያን ቲዩብ እቲ ዘርኢ ደውርድ ማለት እዩ። እዚኣ ግን ከምዚ ክንገብራ ንኽእል ኢና ገለ ኢሎም ይፍትኑ ነይሮም። ጎኒ ጎና ግን ማይ ጨሎትን ቤተክርስትያንን ግን ኣይገደፍኩን። ምኽንያቱ ዋላ ከምዛ ድበልኩ ሓኪም እውን ንሰብ ክምሕር ክሕዊ ገለ እንድሕር ኮይኑ እግዚኣብሄር ፈቒድሉ እግዚኣብሄር ኣብርሂሉ ኢለ ስለ ዝሓስብ ነቲ ሓኪም ጥራይ እውን ኣብ ሕክምና ኮፍ ኣይበልኩን። ኣብርሃሎም፣ ግለጸሎም፣ ናተይ መዓልቲ ከመዓስ እያ ገለ መለ ከኣ ምባል ከኣ ኣይገድፍን እየ ነይረ ማለት እዩ። ስለዚ ኣብዚ መስርሕ እዚ ብዙሕ ሓሊፉ፣ 8 ዓመት ብዙሕ እዩ። ከቢድ እዩ። ጠኒሰስ ሻምናይ ወርሐይ ምስ ሓዝኩ። ጽንሒ ሓንሳብ ክመልሰኪ እየ። ቅድሚኡ ብፍሉይ ኣላ ደይትርስዕያ ናይ መሓዛኺ ዝበለትኪ ሓንቲ ውላድ ዘይብላ ሞይታ ምስ ሰማዕኩሲ ገለ ኢልክን እታ ቃል ሽዑስ ንመጀመርታ ግዜ ሽዑ እየ ሰሚዐያ ገለ ኢልክን ኣቐዲምና እንዳዕለልና ከለና። እወ። ናብ ስርሓ ከይደሲ ስኢነያ። ሕጂ፣ ትማሊ መጽየ ነይረ ስኢነኪ ገለ ብላ እሞ ቀብሪ እንዲና ከይድና። መን መይቱ? ኣብኡ ጓል ስርሖም ንዕኦም ማለት እዩ። መን እያ ኣብዚ ከምዚኣ ነበረት ኦፊስ ኣይትፈልጥያን? እው ይፈልጣ እምበር ተኾይና ገለ መለ ምስ በልክዋ ሓሚማ ሽማ ንቕድሚኣ ትብለኒ ሽዑ። ሕጂ ብዙሕ ቅጽል ኣሎ እዚ ሕብረተሰብና ገይሩ ዝጓጥየካ። ሰባብ ሕብረተሰብ ይደለና ማለት ነቲ ተወፃዕስ ከምኡ ይኮንካን ትብሎ። ኣማኒ እዩ ምሽ፣ ኣብ እግዚኣብሄር ኢና ንኣምን፣ እስላማይ ኣብ ረቢ ይኣምን ምሽ፣ ክህበኪ እዩ ኣጆኺ ጥራይ ኪዳን ክፅንዒ ገለ ኢሉ ሞራል ዝህበካ ኣዝዩ ውሑድ እዩ። ዘነኣእሰካን ዝደፍረካን ኣብ ቅድሜኻ ኣሽሙር ድገብር ንበዝሕ። ኣነ ብናተይ ተመክሮ ማለት እዩ። ሕጂ እዚኣ ከይተረዳኣ እያ ትብል ዘላ፣ ሽማ ንቕድሚኣ ትብለኒ። እንታይ ማለት እዩ ሽማ ንቕድሚኣ ኢለ፣ እንታይ ማለት እዩ ኢለያ። ኣይወለደትን ትብለኒ። ኣነ ኣይወለድኩን ኣለኹ፣ መሓዛኣ ይሕሰብ እዩ። ዋ ስለዘይወለደት ጥራይ ሽማ ንቕድሚኣ ተባሂላ? ካልእ ኣበርኪታ ዶ ትኸውን ኣብዚ ዓለም? ንኻልእ ሰብ ጉዳይ ኣብዚ ናይ መንግስቲ ቤት ፅሕፈት እዩ ሓጊዛ ዶ ትኸውን? ፍቕሪ ጥርያ ዶ ትኸውን ምስ ካልኦት? ብዙሕ ክትብሎ ዘለካ ነገር ኣሎ። ሽማ ንቕድሚኣ በቃ ኣነ ሽዑ ፀጥ ኢለ ማለት ነታ ዘረባ ክደጋግም፣ እንታይ ማለት እዩ ከምዚ ዝበሃል ቅፅል ከ ኣሎ ገለ መለ ኢለ። ድሓር ግን ተረዲእዋ፣ ኣነ ስቕ ስለ ዝበልኩ ሃንደበት ተረዲእዋ። ተረዲእዋ ስቕ ኢላ፣ ስቕ ስቕ ኢልና ገለ ሻሂ ሰቲና ተፈላሊና። ክሳብ እዛ ሰዓት እዚኣ እዛ ከምዚኣ ዝበልኩኽስ ጌጋ እያ ነይራ፣ ከምዚ ድዩ ተሰሚዕካ ኣይበለትኒ። ግን ኣብ ስንባደይ ግን ኣንቢባቶ እያ። ግን ትብዓት ኣይረኸበትን ክትኮን መስለኒ። ከምዚ ክብለኪ ገለ ኢላ ብድሕሪኣ ከም ሰብ ካብዚ ሕብረተሰብና እንታይ እዮም ድብሉ፣ መይቱ እንድሕር ተባሂሉ ክስቶ መይቱ ተኢሎም እቲ ደይፈልጦ ሰብ ወሊዱ ድዩ ተቐዳዲሙ ውላድ እዩ ድሓትት። ሕጂ ዋይ እዚ ከዓ ሽሙ ንቕድሚኡ ማለት እዩ። ሽዑ ተጠቒመላ እታ ዘረባ ብውሽጠይ ማለት እዩ። ከምኡ ዲኻ ትበሃል እዚኣ መርዝያ ግን ከባድ እያ። ካልእ ኣበርክቶ የለን ድዩ ኣብዚ ዓለም ክትገብሮ ደለካ? ጥዕምቲ ነይራ፣ ሕያወይቲ ነይራ፣ ፈቃር ነይራ፣ ከምዚ ነይራ ገለ መለ ክብለካ ኣይክእልን። ብውላድ ጥራይ ምዘን ሰብ እንድሕር መይቱ ገለ ኢለ ብጣዕሚ እያ ሰንቢዳሃኒ ነይራ። ኣብቲ ጸሎተይ ከዓ ሓዊሰያ ሽዑ ንዓ፣ እግዚኣብሄር ኣነ ኸ ሽማ ንቕድሚኣ ድያ ክበሃል? እንታይ እያ ፍርድኻ? እንታይ ኢኻ ንዓይ ከትጽበየለይ ኢልካ ከዓ ሽዑ መሊስካ ከዓ እቲ ጸሎትካ ከዓ ውሽጢ ትእቶ። ምናልባት ናትኪ ጉድለት ኮይኑ ዶ ይስምዐኪ ነይሩ ምስቲ ደንጊኺ ወይ ድሒርኪ ስለ ዝተመርዓኺ ካብቲ ልሙድ ናይ ኣገባብ መርዓ ምምርዓወይ ደንጌ ዶ ይኸውን? ከምኡ እውን ኣብርሃም ውላድ ስለ ዝነበሮ ምስ ነብስኺ ጣዕሳ ገለ ይስምዐኪ ነይሩ እቲ ምድንጓይ ምስኡ ተተኣሳስርዮ ዶ ነይርኪ? ማለት ሲ ኣነ ጓል ክንደይ ዓመት ኢኺ እሞ ተመሪዕኺ ሰኒ? ጓል 34 ዓመት እየ ተመሪዐ። ክትብሊ ኢኺ። ብናይ ሕብረተሰብና እሞ ወዲኣ ገለ ኢኺ ተባሂልኪ ነይርኪ ትኾኒ። ወዲኤ ጓል 42 ዓመት ከዓ ወሊደ። ናይ እግዚኣብሄር ጸጋ ከዓ ርእዩ እዚ። እታ ኣንቶይ ክመልሰኪ እየ ዝበልክኒ ኣብኣ እያ ነይራ። ተቐቢጽኪ ዶ ኣይነበርክን ኢሉኒ። እቲ ዘይቀብጽከ ኢለ ንላዕሊ እየ ርእየ። ኣኮይ ማዕረዮ ከምኡ ኢሉኒ። ከቢድ እዩ። ሶሪ። ሶሪ። ክሳዕ ክንደይ ኣብቲ ገዝኦም ከምኡ ኢሎም ከም ዘልዕሉኻ ማለት እዩ። ኣይ ጓል ኣድሓኖምሲ ወዲኣ እያ ይብሉ ኣለዉ ማለት እዩ። ሕጂ ናይ ብሓቂ ከምዚ ባህጊ ነይርዎ፣ ጓል ጽጋ ሓፍተይሲ ክትወልድ ኣለዋ እብል ነይሩ ተዝኸውን መሬት ከማን ምተሳለመ ጥንስቲ ምስ ረኸበኒ ምሽ ከምኡ ትጽበ። እወ ኣቲ ስኺ ደኣ ተቐቢጽኪ ዶ ኣይነበርክን ኢሉኒ። ደቂ ሓፍተይ ክልቲኦም በዛ የማነይን ጸጋመይን ኣለዉ። ዎክ ኢና ክንገብር ኣብ ጽርግያ ወጺና። ከቢድ ነይሩ ጥንሰይ፣ ምስቲ ዕድመ ክኸውን ይኽእል እዩ ከቢድ ስለ ዝነበረ። እቲ ዘይቀብጽ ከይለ ከምዚኣ ኢለ እየ ንላዕሊ ጠሚተ። ንኣሽቱ ስለ ዝኾኑ እቶም ቆልዑ ኣይተረድኦምን። ሰኑ እንታይ ኢልኪ እንታይ ኢልኪ ኢሎምኒ። እስኽስ ምሽ ኣይትወልድን ኢኺ ነይርኪ ወዲእኪ እንዲኺ ማለት እዩ ኢለዮም። ንኣሽቱ እዮም ተጸሊሎም። ሰኑ ከመይ ገይሩ ከምኡ እብል ናለ ምሽ ሕጂ ናለ ምሽ ሕጂ ነቲ ከብዲ ድሓዙ። በቃ እታ ድበልናያ እኮ እቲ ዘይቀብጽ ከ። ሕጂ ከምዚ ድበልኩኺ ገለ ሰብ ብባህጊ ከምኡ ድብለካ ኣሎ። እንታይ ትጽበይ ኣለኺ ስኺ ድብለካ ኣሎ። ገለ ሰብ ከዓ ማለትሲ ከምዚ ደይ ምውላድካ እውንሲ ከምዚ ወይ ብሕመቕካ ወሲድዎ ድዩ ከምኡ ኢልካ ክትቅጽል ብሳፈር ድደልየካ ወይ ገለ እምበር ባህጊ ዘለዎ ሰብ መሬት እዩ ክሳለም ዝጽበ ኣነ። ምክንያቱ ዝኾነ ሰብ ትሪኦ ኢኻ ሽዑ ወይ ኢሉ ኣፍ ልቡ ዝሃርም ትረኽቢ። ጥንስቲ ኮንኪ መገዲ ክረኽበኪ ከሎ ባይዘወይ ከይወለድኩ ከለኹ ዋላ ከም ወይ ብዕድመይ ግምት ወሲዶም ወይ ከም ተመርዓኹ ዝፈልጡ ሰባት ቆልዑ ከመይ ኣለዉ ተኢሎምኒ እግዚኣብሄር ይመስገን እየ ድብል ነይረ። ትርር ኢሉ ኣይወለድኩን ኣይብልኒ። ቆልዑ ከመይ ኣለዉ ደሓን ድዮም ስድራ ገለ መለ በዓል ቤትኪ ገለ ተኢሎምኒ እግዚኣብሄር ይመስገን ጽቡቕ ብወገንኩም ከ ገለ እየ ድብል። ጽቡቕ ፋል እዩ። እወ ጠጠው ኢሉ ትርር ኢሉ ክንደይ ወሊድኪ እንድሕር ኢሉ ግን ሽዑ ኣይወለድኩን ምስ በልክዎም ሽዑ ስንብዱ። ዋ ይብሉኒ። ዋ ፍቓዱ ይብሎም። እወ ፍቓዱ ደሓን ደሓን ገለመለ ኢሎም። ሕጂ ባህ ኢልዎ ተገሪሁ እዩ ከምዚ እዚኣስ ወሊዳ ኣላ ኢሉ ሓሲቡ እዩ ድሓተኪ ጸኒሑ። ሽዑ ስንብድ እንድሕር ኢሎም ግን ንረኣየኪ እሞ ደሓን በቃ እግዚኣብሄር ከኣሎ እንዲ ገለመለ ብሉኻ እወ ከኣሎ ኢልካ ትኸይድ እምበር ደይወለድኩ ትብል ኣይብልን። ቆልዑ ከመይ ኣለዉ ተኢሎምኒ እግዚኣብሄር ይመስገን እየ ድብል ነይረ። ሕክምና ክሳብ ደገ በጺሕኪ ነይርኪ፣ ቅድሚኡ እውን ኣብዚ ኮንሰርት ተዳልዩልኪ ኣባል ባህላዊ ጉዳያት ከኣ ስለ ዝኾንኪ በዚ ኣጋጣሚ፣ ከመይ ነይሩ እቲ ኣጋጣሚ ክሳብ ሽምዓ? እወ ድሕሪኡ መቸም ኩሉ ነገርና ዝሑል እዩ። ኣብ 2 ዓመተይ ቦርድ ቀሪበ እንደ ግን ኣይከውንን እዩ ተባሂለ። ግን እሶም ድጸሓፍዋ ድያ እግዚኣብሄር ድጸሓፋ ድያ ግን ኣብ 6 ዓመተይ መሊሳ ከዓ ተበራቢረ እዛ ኮንሰርት ድገበርክዋ። ሽዑ ክኸይድ ኣለኒ ደገ ክፍትን ኢለ። እዚ ህንዲ ከይዶም ከምዚ ወሊዶም ገለመለ እዚ ናይ IVF ድበሃል ቴክኖሎጂ ሽዑ እስማዕ ነይሩ ብዛ ዓድና ማለት እዩ። ሕጂ ኣብ ዘርኢ ከዓ ፀገም ከም ደይብለ ይፈልጥ ኣለኹ ኣነ። ከምዚ ድበልኩኽን ሕክምናስ ኣይገደፍኩዎን። ናይ ፋሎፒያን ቱብ እያ እታ ናተይ ፀገም ተባሂለ ኣለኹ። ድሕሪኡ ክፍትን ኣለኒ ማለት እዩ ንሕክምና ኢልና ምስ ሓተትና ክንደይ ይበፅሕ ኢልና ኣብ ኢንተርነት ገለ መለ ገለ ምስ ፈተሽና ከዓ ክቡር ከዓ እሱ ከዓ ልዕሊ ዓቕምና ማለት ሰብ ኣይፅላእካ ብዓብዩ ከዓ እግዚኣብሄር ከብርሃልካ እታ መገድኻ። ግን ኣብ ባህላዊ ጉዳያት ኮይነ ዝሪኦ ነይረ ከምኡ ንፅጉማት ገለ መለ ኮንሰርት ክገብሩ ከፍቅዱ ገለ መለ ርኢ ነይረ። ሽዑ ምስ ሓላፊ ተዘራሪበ ኣነ ከምዚኣ ንሕክምና ክፍትን ሕጂ ተኸይደ ከዓ እታ ቦርድ ክረኽባ ስለ ዝኾንኩ ግን ሓደ ናይ ፋንድሬዚንግ ስታይ ክንገብር ገለ መለ ብሎ ሕራይ ኢልኒ። ኩሉ ሰብ ኢዱ እትዩ ከዓ ሽዑ እቲ ድፈትወካ ሰብ ማለት እዩ ድሕግዘካ። ኣብዛ ናይ ምወላ ግዜ ከማን ጥዑም ዘረባ ድሰማዕናዮ ኣሎ። ሕጂ ካርድ ኢና ኣሕቲምና ንዕለት ክንድዚ ናይት ክለብ ኣብ እንዳ ዓይባ ኣለና ኢልና ናይቶም ደረፍቲ ብኣ ደለዉ ስእሊ ገለ ቮለንቲር እዮም ኩሎም ክገብሩ ኣሰር ባንድ ባዕሎም ክንዕጅብ ደረፍቲ ምረፂ ኢሎም ናቶም ስእሊ ጌርና ካርድ ኢና ዓዲልና ማለት እዩ። ሕጂ ሓንቲ መሓዛኻ ትመፅእ ንዓይ 10 ሃብና ንኽሸጠልኪ ኢላ ናብ ናቶም ፈተውቲ ትሸጦም። መሳርሕትኻ ንዓይ 20 ሃብኒ ወዲኦሞ ምለሱኻ ወዲአየን ሃብኒ ገለ መለ ገለ እብሉኻ። ንእግረ መገዶም ከዓ ሽዑ እቲ ዝገጠሞም ንዐአን ክዝርግሕዎ እንከለዉ ዕላላት ከዓ ትሰምዕ ኢኻ። ሕጂ ሓንቲ ካልእ መሓዛይ እንታይ ኢላትኒ ነቶም ትፈልጦም ሰባት ግዝኡ እዚ ናይ ሓንቲ ሓፍትና እዩ ገለ ኢላ እንዳሸጠትሎም ከላ እንታይ ድኾነት እያ ገለ መለ ኢሎማ ከምዚ ኢላ ገለ ንሕክምና ክትፍትን ደልያ ገለ ምስ በለቶም ደይትፈልጦ ሰብ ኣብኣ ኮፍ ኢሉ ነበረ። ኣርባዕተ ቆልዑ ድዮም ሓሙሽተ ቆልዑ ዘለውዎ እዩ። እዋእ ንሕና እዞም ኣርባዕተ ሓሙሽተ ቆልዑ ክንወልድ ሓደ ቆልዓ ምውላድ ክትስእን ሰለስተ ካርድ ድዩ ኣርባዕተ ካርድ ንዓይ ሃብኒ ኢሉ ሓንቲ ካርድ 100 ናቕፋ ኢና ንሸጣ ነርና። ደይፈልጠኒ ከምኡ እግዚኣብሄር ድልእከልካ ማለት እዩ። ድምነ ፅቡቕ ከም ሓፍቱ ከም ስታይ ማለት እዩ። ሰለስተ ኣርባዕተ ክንወልድ ንሕና ሓደ ስኢና እግዚኣብሄር ሓግዛ ኢሉ ደይፈልጦ ሰብ ሰኑ እዚኤን ከምዚኣ ኢሉ ብልዕሊ እቲ ካርድ ሸይጣ ስለ ዝመፀት ማለት እዩ። እታ ካርድ ሓንቲ ሃበኒ እዚ ግን ኢሉ 300 ድዩ 400 ሂብዋ ማለት እዩ። ኦ ክትኮነላ እያ ማለት እዩ። እዛ መገዲ ከምዚ ድፅልዩለይ ሰባት ኣለዉ። ቅድሚ ናብ ከምኡ ምብፅሐይ ግን ኣብ ሓምሻይ ዓመተይ ክፋታሕ ሓሲበ ነይረ ብፀቕጢ። ነብርሃም ፀሊኤ ኣይኮንኩ፣ ሓዳረይ ፀሊኤ ኣይኮንኩ፣ ኮርኩሕኒ ኮነ ገለ መለ ብፀቕጢ ናይ ኣብ ዙርያይ ደለዉ ኣነ ማለት ሰብ ገፅኪ ክንዲ ድርእየኪ ከብዲ ክንዳርያ ደሓን ዲኹም ከመይ ኣለኹም ቁሩብ ፈኸኽ ትብል ዶ እታ ከብዲ ብጣዕሚ ከቢድ እዩ። ኮይና ገፀይ ደይ ትርእየኒ ደላ ሰብ ሰላም ክትብሎ ትፀልእ ዶ ነርኪ ናብ ሰብ ምሕዋስ ናብ ሰብ ምኻድ? ኣምፅኤ ነይረ ብተወሰነ ግዜ መጀመርያ ወላ ንክርዳኣኒ እውን ደንጉየ ክኸውን ይኽእል እየ ግን ከምዚ ድብለኪ ደለኹ ደሓር ሓሙሽተ ከይመላእና ድዩ ገለስ ክፋታሕ ሓሲበ ነይረ። ተኺለ ግን ናብ ኣባት ነብሰይ እየ ከይደ። ክፋታሕ ክትብል እዩ? እወ እንታይ ደኣ እሞ ማለት ምስኡ እንዲ ምኽረይ ምስኦም እንዲ ምኽረይ ኣባ ቀሺ ኣነ ከምዚኣን ከምዚኣን ኮይነ በቃ ክገድፎ እየ ኢለዮም። ነየን ክትገድፍዮ ኢሎምኒ። ነዚ ቃል ኪዳን ኢለዮም ክፋታሕ ደልየ። ዋ ሰንቢዶም። እንታይ ማለት እዩ ክፋታሕ ኢሎምኒ። ክፋታሕ ደኣ ክገድፎ እንታይ ስለ ዝኾንኪ? ኣብርሃም ከ እንታይ ይብል? ኣብርሃም ደኣ ድላይኪ ኢልኒ። ከመይ ገይሩ ድላይ ክብለኪ? ሓንሳእ ምስ ተመርዓኹም እኮ ኣይከውንን እዩ ገለመለ ኢሉ ክስታይ ኾነ እሞ በቐሻ ኣነ ብኻልእ ኣይኮንኩን። እንታይ ኢልክ ኣብርሃም? እንታይ ተረኺቡ ብሓዳር? ገለመለ ገለ ኢሎም ክስታይ ገብሩኒ ዋላ ሓንቲ። እሞ እንታይ ደኣ ብውላድ ዋይ ገለ ኢሎም ሽዑ ፍኹስ ኢልዎም። እሞ ክርስትያን ኣይኮንክን ኢሎምኒ። ምስ ኣብርሃም ኮንክ ውላድ ድበኪ መን እዩ? ካብ ኣብርሃም ተፈላለኻ እንታይ ክትገብሪ ኢኺ ኢሎምኒ መጀመርያ። እንዴ በቃ ገድፎ ስቕ እብል ገለ ኢለዮም። ስቕሲ ትብለኒ ኢኺ ኢሎምኒ። ኣባት ነብሰይ እዋ ብእውነት ማለትሲ እቲ ማዕርጎም እዩ ዓብ እምበር ከም መዘናኻ ጌርካ ክትዕልሎም ትኽእል ክስታይ እዮም በቃ። እቲ ንእሽተይ ምዃን እቲ ናይ ዓለም ትምህርቲ ምውሳኽ እውን ክኸውን ይኽእል እዩ። ንእሽተይ እዮም። ሕጂ ስቓይ ትብልኒ ኢኺ ኢሎምኒ። ምኽንያቱ እዛ ትፋትሕላ ዘለኺ ኣብርሃም ሃሪምኪ፣ ሓሲምኪ፣ ከርፊሕኪ ወይ ኣብ ልዕሌኺ ካልእ ገይሩ ገለ ኣይኮነን፣ ብውላድ እያ። ስለዚ ክትፍትኒ ኢኺ ኢሎምኒ። ወይ ክትምርዓዊ ኢኺ ወይ ከዓ ከምዚ ግዜ ዘምፆ ኢሎም በቃ ኣዝዩ ጥዩፍ ነገር ገይሮም እዮም ተዛሪቦምኒ። ኣብ በቐሻ ኣነ ከምኡ ደለኹዎን እንታይ እሞ መለሳ ረኺበሉ እሞ ሳኮ እያ ድብል ደለኹ። ምስ ኣብርሃም ኮንኪ ዝህበኪ መን እዩ? ናብ ካልእ ሰብኣይ ከድኪ ዝህበኪ መን እዩ? እዚኣ ጥራይ መልስለይ እዮም ኢሎምኒ። እምቧ፣ ስቕ ኢለ እዚኣ መልስለይ ሰናይት፣ ክርስትያን ኣይኮንክን፣ ክርስትያን ኢኸ ትብሊ። ኣብ በቐሻ ኣነ እሞ ጸቕጢ ይበርትዕኒ። ናይ መን ጸቕጢ? ኣብርሃም ከም ዝብለኩ ኣሎ ኣይበለንን። መን ደኣ? ካልእ በቃ ኣብ ዙርያ ይድለዉ ሰባት ገለ መለ እንታይ እዮም ኮንኪ እዮም ወይ እንታይ ኮይኖም ኺ? ኣዴኽን ኣቦኽን ከማን ኣይምልከቶምን እዩ ዝናትኪ ሓዳር። ናይ ኣብርሃም ኢኺ፣ ናይ ኣብርሃም ኢኺ። ኣብርሃም ግን እንታይ ርእይቱ? በዚኣ ጥራይ ክትምልስለይ። እንደገና ከዓ ምስ ኣብርሃም ኮንኪ ውላድ ዝበኪ መን እዩ? ካብ ኣብርሃም ተፈላሊኺ ውላድ ዝበኪ መን እዩ ኢሎም በዚኣ ሕዙኒ። እግዚኣብሔር ብሎም በቃ መለሳ ኣለዎ ድዩ ንእግዚኣብሔር? ሓጢኣት ክትውስኽ ኢኺ ሰናይት። ኣብ ቅድሚ እግዚኣብሔር ሰብ ብውላድ ኣይኮነን ዝኸብር። ብውላድ ተዝኸብር እዞም ኩሎም ፈለስቲ መኒኖም ንዓለም ንገዳም ኣይምኸዱን ኢሎምኒ። ስለዚ ውላድ ኣየጽድቕ ኣየሕጥእ። እዚኣ ኪዳንካ ሓሊኸ ብኽብረት እንድሕር ወዲእክያ እዚኣ እያ ማዕረኪ። ተደይ ኮይኑ ግን ብውላድ ተዝኸውን ሰብ መን መኒኑ ፈቆዶ ገዳማት ኣይምኸደን። ደይወለደ ገሃነም እሳት ክኣትዩ ዝወለደ መንግስተ ሰማያት ክኣትዩ ካበይ ረኺብኪ እዚ? ክርስትያን ኣይኮንክን ንስኺ ኣይትፈልጥያን ኢኺ። ኣብ በቐሻ ኣነ ከምዚኣ እያ ኮይነ ተፃወርዮ ኢሎም ሽዑ በቃ ኩሉ በቃ ዓይነይ ክንዲ ምንታይ ክሳዕ ድኸውን እዩ ብብኽያት። ፅንሒ ትብከይ ኣይወዳእኩን ተረዲእኒ ኣሎ ተበልኩም ኣይተረዳእክን ኣይተረዳእክን ኢሎም። ክንደይ 2 ሰዓት ገለ ኸውን በኺአ ሒዞም ንሶም ኮፍ በል ኢሎም። ዝብኽያት ገሊኡ እዛ ናይ መብርሃን ቤተክርስትያን እንዳ ማርያም እዮም ኣገልጋሊ ቀሺ ፍረዝጊ ብዙሕ ሰብ ፈልጦም ይኸውን እዩ። ንመብርሃን ኣብዚኣ ሸውዓተ ግዜ ጥራይ እግርኺ እንዳዘርኪ ኣብኣ እንዳበኸኺ ክትዘርያ ኢኺ፣ ንዓይ ግን ሕጂ ፅን ኢልኪ ስምዕኒ ዝብለኪ ደለኹ ኢሎም። ከምዚኣ ገይሮም ልበያ ዝሒሎምን እምበር ከይደ ተፋቲሐ ነይረ። እታ ዘረባ ልዕሊ ኩሉ ምስ ኣብርሃም ኮንኪ ድበኪ መን እዩ? ካብ ኣብርሃም ተፈላሊኺ። እታ መፋትሒት ምኽንያት ከዓ ውላድ ትኸውን ኣላ። ስለዚ ኣብቲ ከይድኪ እውን ስቕ ኣይትብልን ኢኺ። እዎ ክትፍትን ኢኻ። ስለዚ ሰናይት ክብረትኪ ኣይትቐንጥጢ፣ ፅባሕ ንጎ ኣብ ቅድሚ እግዚኣብሔር ኢሎም ከምኣ ገይሮም ኣዝሒሎምኒ ማለት እዩ። ተረዲእኒ በሉ ኢለዮም። ደኺምና ኢና ገዲፍናዮ ንኸውን እቲ ዘረባ ሽዑ 2 ሰዓት ወይ ልዕሊ 2 ሰዓት ሒዞምኒ እዮም። ኣነ በኪ ገለ መለ በቃ ድሕሪኡ ኪዲ ሕጂ እውን ንገዛ ከይትኸዲ ኣብዛ ቤተክርስትያን ሸውዓተ ግዜ ጥራይ እግርኺ ዝርያ ንመብርሃን ኢሎምኒ። ከምዚ ድብለኪ ብኽያት ከይትመልስዮ እዮም ድብሉኻ። ዓይንኻ ክሳዕ ድቃጸል ኢኻ ትበኪ ኣብ ቅድሚ እግዚኣብሔር ሞሳ ክትረክብ ማለት እዩ፣ ሞጎስ ክትረክብ ማለት እዩ። ከም ኣይለ ኣድሒነያ ማለት እዩ። እዚኣ ናይ ክስታይ ድሕሪኡ ኢና ሽዑ እዚ ናይ ፋንድሬዚንግ ጌርና ንብገስ ዘለና ማለት እዩ። ከምዚ ድብለኪ ደለኹ ጸቒጦም ኣባ ቀሺ ማለት ብዙሕ ምኽሩኻ እንድዮም ካብተን ንዓይ ወይ ኣነ ከተግብረን ድኸኣልኩ ወይ ክስታይ ዝገብርወን ብዛዕባ ዕሽርን ብዛዕባ ጾም ምስላም ገለመለ ክስታይ ይገብሩኻ እዮም። ሽዑ ጾምን ስግዳንን ኣዚዞምለይ ናብ ካልእ ጓል መገዲ ወስደኪ ከይህሉ ክንድዚአን ትጾሚ ክንድዚአን ትሰግዲ ገለመለ ኢሎም መዓት መቕጻዕቲ ናይታ ክፋታሕ እየ ድበልክዋ። እዛ ነብስኺ ተጽርያ ክርስትያን ኣይኮንክን ተባሂለ ተቐጺዐ እየ። ሕራይ በሉ ኢለ። ድሕሪኡ ኢና ሽዑ እዚ ናይ ፋንድሬዚንግ ጌርና። ኣብዚኣ እውን ተቃዊሞምኒ ነይሮም እዮም ንሕክምና ንክኸይድ። ማይ ጮሎት ክንዳኸድኪ፣ ማርያም ኣይረፈዳ ድበሃል ማይ ጮሎት ክሰዱኒ ተበጊሶም ነይሮም። እታ ቃላ እውን ጥዕምቲ። ኣነ ሕሰብ እየ ሽዑ ጓል ክንደይ ዓመት ኣለኹ ማለት እዩ። 40 ኣትየ ደ ድኸውን ደለኹ ማለት ድዩ? እወ። 39 ሰብ። ሕጂ ኣይረፈዳ እታ ቃልሲ ጥዕምቲ እያ። ንጓል 40 ዓመት ከማን ረፋድ ኣይኮነን ገና። ንእግዚኣብሄርሲ ነዴና ሳራስ ጓል 90 ዓመት እንድዩ ሂብዋ። ስለዚ እንታይ እያ እዛ ኣይረፈዳ ገለ ምስ በልኩም፣ እሞ ኣነ እኮ ዓብየ እየ ገለ መለ ምስ በልኩም፣ ኣዴና ሳራ ኣብ ክንደይ ዓመታ ወሊዳ ኢሎምኒ። እሞ እሳ ደኣ ጻድቕ እንድያ ተበልክዎም፣ ዋይ ሰናይት፣ እንቋዕ እሞ ሓጢኣተኛ ምዃንኪ ኣመንኪ ኢሎምኒ። ሽዕስ እግዚኣብሄር ባዕሉ ኣለዎ ዶ? እግዚኣብሄር ስለምንታይ ንክርስቶስ ናብዚ መሬት ሰዲድዎ ኢሎምኒ። ንዓይን ንዓኽን ሓጢኣተኛታት ከድሕን እዩ። እቶም ጻድቃናት ደኣ ኣብ ኢዱ እንድዮም ደለዉ ኢሎምኒ። እዚኣ ኸኣ ጽቡቕ ተዛሪብኪ። ኣዴና ሳራ ጻድቕ ኢልኪ፣ ስለዚ ንስኺ ብሓጢኣትኪ ኣሚንኪ ኣለኺ ማለት እዩ። ስለዚ ክርስቶስ ንዓይን ንዓኽን ሓጢኣተኛታት ከድሕን፣ ንዓና ክረድእ፣ ንዓና ከድሕን፣ ኣነ እየ መገዲ ህይወት ስለ ዝበለ፣ ንዓይን ንዓኽን ከድሕን እዩ መጺኡ። እንቋዕ ሓጢኣተኛ ምዃንኪ ኣመንኪ፣ ስለዚ ኣብዛ ቤተክርስትያን ጠጠው ትብሊ ኢሎም ከኣ ከምኡ የኳልሙኒ እዮም። ኣባቓሽ ብዙሕ እዮም ክስታይ ዝገብሩኒ ነይሮም። ንሕክምና ንክኸይድ እውን ናብዛ ማርያም ኣይረፈዳ ኺዲ፣ ኣይረፈደን። ንእግዚኣብሄር ኩሉ ረፋድ ኣይኮነን። ኣብ ዝደለያስ ክገብራ እዩ። ንሰብ ንሳይንስ እዩ ረፊዱ። ጓል 40 ዓመት ኮንኪ ንሳይንስ too late ኢሉ። It is too late. ንእግዚኣብሄር ግን ኣይኮነን እዮም ድብሉኒ ነይሮም። ተበጊሰ ስለ ዝነበርኩ ግን ኣባቓሺ ጸሎት ግበሩልና፣ ከምዛ ድብለኪ ከብዲ ኮነ እቶትኩም ዕሽር ከይትርስዑ እዮም ድብሉ። ካብቲ ሽዑ ዝተዋፅአ ሰልዲ ብዙሕ እዩ ተዋፂእልና። ዕሽር ከፊልና፣ ንገዳም ሞባእ ከፊልና ኣብፅሑልና ኢልና፣ መርቑና ደሓን ኢልናዮም። ካብ ተበገስኩም በሉ ኢሎም ጸሎት ገይሮም ኣፋንዮምና እምበር፣ ኣይትኸድን ኢኺ፣ ቅድም ኣብዛ ማይ ጮሎት እዚኣ ብፅሒ ኢሎምኒ ነይሮም። ኣነ ኸኣ ኣብኣ ደሓን ሕጂ ደኣ እሞ ገለ መለ ኢለዮም። ምስ ተመለስኩ ኢለዮም፣ ደሓን ሕራይ ኢሎምኒ። ከምኣ ጌርና ተመሪቕና፣ ኣቡነ ሰማያትና ኣብፂሖምልና፣ ጸሎትና ጌርና፣ ካብተን ዝረኸብናየን ዕሽርና ከፊልና ኸድና ንሕክምና ማለት እዩ። እዛ ናይታ ሽምዓ የዕለልክኒ እንደለኺ። ኣነ ንሳ ምስ ኣዕለሉኒ ኣመና እየ ተገሪመ። ሓንቲ ሽምዓ 6,000 ጨረታ ወሪዳ ምስ በሉኒ። እወ፣ ከምቲ ድሕርቐካ ሰብ፣ ድሕጉሰካ ሰብ ከ ኣሎ። ኣብታ ሽዓ ናይ ናይት ክለብ ዝገበርናያ፣ ኣላ ከማን እታ ሽምዓ ብኻ ኣምፂኤያ። ንበዓል ቤተይ ዓርኩ እዩ፣ ናይ ስጋ ዝምድና እውን ህልዎም እዩ። ዋና ደቦቕ እንዳ ቬሎ፣ ወዲ ኣርባዕተ ድበሃል፣ ትፈልጥዎ ትኾኑ ማለት እዩ። ኣብቲ ናይት ክለብ ሽዑ ማለት እዩ፣ እንዳ ዓይባ ምሽ ጌርና ኣሰር ፃወቱልና ኣለዉ። ሽምዓ፣ ኖርማል ሽምዓ እያ፣ ናይ 5 ቅርሺ ገለ ሽምዓ እያ። ንጨረታ ወሊዖም፣ ነዚኣ ጨረታ ኢሎም፣ ንሓግዛ ንሓፍትና ሰናይት ንሓውና ኣብርሃም ተባሂሉ ኢሎም፣ ካብ ክንደይ እያ ጀሚራ እንድዒ ዝክሮኒ፣ ካብ 500 ድያ ገለ ዶ ጀሚራ ትኸውን። ኮፍ ኢለ ከለኹ ከማን፣ ዋ፣ እንታይ ትገብር ደሎ ነዚኣ ሽምዓ 500 ገለ ኢለ ሰንቢደ። 6,000 በፂሓ። ኣብ 6,000 እውን ኣነ እየ ጠጠው ኣቢለዮ። መን ኣጋግዮምኒ ድዮም ወይ ካልእ ሰባት ከምዚ ከይትበሃሉ ድዩ? ሓደ ካብቶም ነቲ ፕሮግራም ዝመርሑለይ ዝነበሩ ሰባት ወይ ካልኦት ሰባት እንታይ ትገብሩ ኣለኹም ድዮም ኢሎሞ ንዕኡ፣ ካበይ እያ ተበጊሳ እታ ዘረባ ኣይፈልጣን እየ። ወዲ ኣርባዕተ ሽዑ ተጋጊኺ ኢሉኒ እዩ። መፂቲ ካብቶም መደብ ኦርጋናይዘርስ ደለዎ ማለት እዩ። ሰናይት እዚኣ ጌጋ እያ እታ ትግበር ደላ ኔበልያ ኢልኒ። እሞ ኣነ ደኣ ኣነ ባዕለይ ሰንቢደ ኣለኹ፣ እንታይ እሞ ክብል ገለ ኢለዮ። ኣቋርፃ በልያ ኢልኒ። ሕጂ ወዲ ኣርባዕተ ምስ ሰቡ ኣብቲ ታሕቲ ኮይኑ እዩ ድጫረት ደሎ፣ ነታ ሽምዓ ሒዙ ደሎ መሳርሕትና ወዲ ቀሺ ዝበሃል እዩ ኣብቲ ስቴጅ ደይቡ። ዋ እሞ ነውሪ እያ ማለት ኢለ ከይደ ደይበ፣ ወዲ ቀሺ እዚኣ ትትረፍካ ኢለ፣ ዋታ ኢለ ከይደ ካብ ጥቓይ ረሓ ኣብቲ ስቴጅ ተኻቲዕና ኢና። ሰልዲ ዲኻ ትደሊ ገለ፣ ወይ ወዲ ቀሺ ደሓን እሞ ሂቦምና እንድዮም ሰልዲ በጃኻ ውረድ ገለ ኢለ ውሪደዮ። እሱ ሓሪቑ ወሪዱ ንባዕሉ። ጽቡቕ እዩ ድገብር ደሎ፣ ኣነ ግን እኾልፎ ኣለኹ። ሰባት እዮም ከኣ ንዓይ ልኢኾምኒ። ግደፊ ኣቋርጽያ ኢሎምኒ። ወዲ ኣርባዕተ ዋላ ንኣብርሃም ከምኡ ኢልዎ። እንታይ ኮይነ እዛ ሰናይት ከምዚ ትገብር ኢልዎ። ኣነ 10,000 ከብጽሓ ሓሲበ ነይረ ኢልዎ። ብኸምኣ እምበር 6,000 ድበጽሐት ከምኣ ኢላ ሽዓ ምስ ጠፍአት ብኽብሪ ናይ ሓንቲ መትሓዚት ናይ ጨና ኣብኣ እታ ሽምዓ ከማን ሒዘያ ኣለኹ እታ ሽምዓ። ከምኡ ገይሮም መሪቖም ገለ ስለ ዝሰደዱና ከዓ እግዚኣብሄር ሰናይ እዩ። ኩሉ ግዜ ሰናይ እዩ ድገብረልና። ተዓዊትና መፂና ማለት ክኸውን ይኽእል። ካብኡ ምስ መፃኺ ዲኺ ጥንሲ ሒዝኪ ዋላ ድሕሪ ክንደይ ሕክምና ወዲእኪ ምስ መፃኺ? ሕክምና ከይድና፣ ንሱዳን ኢና ከይድና። ሱዳን ከይድና ንዕልተይ ኣብኡ ኣላ፣ ኣብኣ ክስታይ ዋላ እታ ኣኮሞዴሽንን እቲ ካልእን ገለ፣ እተን ዝረኸብካየን ሰልዲ ሽዑ ንሕክምና ጥራይ ኢኻ ትብል፣ ክቡር እዩ። IVF። ቅድሚኡ እውን መዓት ትሪትመንት እንዳበሉ ኣለዉ ሰልዲ ክስታይ ዝገብሩኻ። ኣብ ህንዲ ገለ ኣይፈለጥኩን፣ ግን ኣብ ሱዳን እየ ከይደ ኣነ። እቲ ሆስፒታል እውን ጽቡቕ እዩ ነይሩ። ምስ ንዕልተይ ኣቲና፣ ኣብኡ ክስታይ ዋላ ወዳ ነይሩ፣ እቶም ካልኦት ደቃ ኣብ ዘለዉ እውን ካብቶም ሓገዝቲ እዮም። ዋላ ካብ ወጻኢ ዘሎ ሰብ እዩ ሽዑ ሰዲድልና ንሱዳን መጺና ምስ ረኣየና፣ እንተኾንኩም ናይ ውላድ ኢልና ሰደልካ እዩ ሰልዲ። ዋላ ነዛ 100 ዶላር ክሰደልካ እንዳተሰከፈስ፣ ሃሩር እዩ እሞ ሱዳን ናይ ማይ ዶ ትኾነኩም ኢሉ እዩ ዝሰደልካ። ንዓኻ ዓባይ ነገር እያ። ሕጂ ጌርና ከድና፣ ኩሉ ካብዚ መርመራታት ሒዝና ኢና ከድና ኔርና። ማለትሲ ናይ ፈርቲሊቲኻ ናይ 3 ወርሒ ክኸውን ኣለዎ እቲ መርመራ ትገብሮ። ናይ ነዊሕ ግዜ ጽቡቕ ኣይኮነን። እቲ ዘርኢ ናተይ ከመይ ኣሎ፣ ናቱ ከመይ ኣሎ ክትፈልጥ ናይ 3 ወርሒ ክኸውን ኣለዎ እዮም ድብሉኻ። ሓገዝ ተኾነና ኢልና ካብዚ መርመራ ጌርና ከድና፣ ግን እዚ ንቕበሎን ኢና፣ ንሕና ኢና ንገብረልኩም ኢሎምና ጌርና። ድሕሪኡ እዛ ቱቦ ኣነ ክኸፍታ የብለና። ሽዑ ካልእ ቴክኖሎጂ ናይ ሕክምና ከኣ ነጊርና እቲ ዶክተር። ቱቦሲ በዚ ሕጂ ማዕቢሉ ዘሎ ናይ ሕክምና ዋላ ሓንቲ ጉዳይ ኣይኮነን ኢልና። ጥራይ እቲ እንቋቑሖ ይሃሉ፣ እቲ ዝስከም ማህፀን ይሃሉ፣ ቱቦ መገዲ እዩ። እሱ እንድሕር ኣብኡ ገለ ፀገም ኣልዩ ንዕኡ ክንዓፅዎ ኢና። ብድጥዕመና መገዲ ከኣ እቲ ዘርኢ ከነዋስቦ ንኽእል ኢና ኢሉና። እንታይ ማለት እዩ እዚ ገለ ኢልና፣ ኣነ እንድዒ ክሓትት ማለት እየ ገለ መለ፣ ምስ ዝበልኩ ክዋዕ ኣሎ ገለ መለ። ላፕሮስኮፒክ ድበሃል ፋሎፒያን ቲዩብስ እንድሕር ከምኣ ኮይናስ ትርብሻ እያ። ኣብዚ ሕጂ ከለኹ እንታይ እዮም ድብሉኒ ነይሮም? ማለት እዞም ናይ ዓድና ሓካይም እውን፣ ዶክተር ትብለጽ እያ ነይራ ሓኪመይ፣ ዶክተር በረኸት እውን ሓንሳእ ቀይር ኢሎምኒ ከይደየ እየ። ብዘለዎም መሳርሒ፣ ብዘለዎም ዓቕሚ ናይ ብሓቂ እዮም ምሳኻ ክስታይ ዝገብሩ፣ በቲ ክረኽብዎ ዝኽእሉ ማለት እዩ። ውፅእ ተልካ ግን ቁሩብ ካብዚ ናህና መሳርሒ ኣድቫንስድ ዝኾነ ነገራት ስለ ትረክብ እዩ እምበር፣ ዝኾነ ነገር ዘፈትን እዚ ከምዚ ግበሪ፣ ከምዚ ግበሪ እናበሉ መዓት ምኽርታት እዮም ድቡኻ ማለት እዩ። ልዕሊ ኩሉ ዝፀቕጡላ ከማን ኣይትጨነቒ እዮም ድብሉኻ። ኣይትጨነቒ፣ ወላ ሓንቲ ክተርክብሉ እንዲኻ፣ ክትወልዲ እንዲኻ። ዋ፣ ጓል ክንድዚ ዓመት ኮይነ፣ ኣነ ኸኣ እተን ዕድመ እየ ድቖፅረን ሽዑ ማለት እዩ። ሱዳን ምስ ከድና ማለት እዩ፣ እታ ናይ ቱቦ ላፕሮስኮፒክ ድበሃል፣ ካልእ ዘይሓሰብናዮ ሓደ ምዕባለ ረኺብና ማለት እዩ። ስለዚ ግድን እያ ከኣ እሳ ክትከውን ደለዋ። ስለዚ ስለምንታይ እዚ ደንጒኺ ኣለኺ ግን ኣነ ክሪኦ እንድሕር ኮይነ ንዕኡ ብለኒ፣ ከም ኣብ ሰለስተ ቦታ ከፊትካ ስለ ትረአ ከኣ ዋላ እታ ሓንቲ ቱቦ እውን ኣይከኣምናን እየ። ምክንያቱ ግዜ ወሲዱ ኣሎ። ስለዚ እንድሕር እቲኣ ሓንቲ እውን ክስታይ ኮይና ፍቓድኩም እንድሕር ኮይኑ ኢሉ ኮፍ ኣቢሉ የረድኣና ማለት እዩ። ንክልቲአን ክዓጽወን እየ፣ እቲ ቱቦስ ይዓጽውዎ እዮም ማለት እዩ። ንክልቲአን ክዓጽወን እየ። ዋ ከመይ ጌርካ ሽዑ እሞ እቲ ናይ ክስታይ ክኸውን ጸገም የብሉን ይብለና። IVF ከኣ ከምኡ እዩ ማለት እዩ። ብናቶም መገዲ እዮም ዝወስድዎ እቲ እንቋቑሖ ማለት እዩ። ድሕሪኡ ኣብቲ ናቶም ላቦራቶሪ ኮንሲቭ ገይሮም መሊሶም ይመልሱልካ ማለት እዩ። እሱስ ጸገም ኣይኮነን ናህና ስራሕ እዩ ይብለና፣ ሕራይ ኢልና። ግን ድሕሪ እቲ ሓንቲ እውን ጸገም ጸኒሕዋስ ክዓጽዋ ፍቐዱለይ ይብለና፣ ሕራይ ኢልና ንገብር። እታ ኦፐሬሽን ምስ ገበርኩ ሽዑኡ እታ ናይ ቀደም ጸገም ዝነበራ ጥራይ ትጸንሕ፣ እታ ጥዕይትስ ጥዕይቲ ትጸንሕ ማለት እዩ። ነቲኣ ጥራይ ዓጽይዋ እታ ኦፐሬሽንና ብኣ ንውድእ። ሽዑ ምስ ተበራበርኩ ከምኡ ኢሉ የረድኣና መሊሱ። ስለዚ ዕድል ጌርኪ ኢኺ፣ እታ ሓንቲ ጽቡቕ እያ ጸኒሓ ገለ መለ ብለና፣ ሕራይ ኢልና። እሞ እንታይ ደኣ ንቐጽል እምበኣር ናብቲ ናይ IVF ፕሮሰስ ኢልና ቀጺልና። ሕጂ ናብ ባቐሺ ጥሒሰዮም ከይደ ኢለኪ ነይረ። እወ። ናብታ ማጨሎት ማርያም ኣይረፈዳስ ክትከዲ ኣለኪ እንዳበሉኒ፣ ኣባ ቀሺ ሕጂ ተበጊስና ኢና እሞ ገለ መለ ገለ ኢለ እየ ክስታይ ገይረዮም። ድሕሪ እዛ ኦፐሬሽን ነቲ ናይ IVF ፕሮሰስ ቀጺልና። ነቲ እንቋቑሖ መድሃኒት እንዳሃቡ እዮም ደዕብይዎ ምእንቲ ከውፅእዎ ሳቶም። ገለ ኩሉ ጌርና፣ ናተይ ዘርኢ ወሲዶም ተባሂሉ፣ ናይ ኣብርሃመይ ዘርኢ ወሲዶም ተባሂሉ፣ ኮንሲቭ ምስ ገበረ እንደገና ኢምፕላንት ክገብሩልና ኣብ ማህፀነይ እንዳተፀበኹ ከለኹ፣ ገዛ እንዳፀራረኹ እንዳ ንዕልተይ ኣቲና ዶ ኢለኪ? እወ። ሽዑ ኮንሲቭ ምስ ገበረስ ክፅውዑና ኣለዎም ማለት እዩ፣ ቆፀራ ኣለና። ሱዳን ዶሮና እዩ። እንዳፀራረኹ ከለኹ ሰዓት ወዲቓ ትስበረኒ። ርእሰይ ስለምንታይ ንሕክምና ከይዱ ሽዑ ክርደእኒ ይክእልኒ ሕጂ። እውይ ፈሺላ ኣላ ናተይ ስራሕ ይብል ሽዑ። ተኾንክ ከምዚ ትብሊ ገለ ትብለኒ እታ ንዕልተይ፣ ኖ፣ እታ ቴሌፎን ሃቡ። ኣብርሃም ከዓ፣ ዋእ ሰኒ በጃኺ ህድእ በሊ። ኖ፣ ሕጂ እታ ሰዓት በኹሪ ወዳ ዝሃባ ብህያብ እያ ገለ ነይራ፣ ብኽብሪ ኢና ንሕዛ። ከፀራሪ ከለኹ ተጠንቀቕ እዛ ሰዓት ከይትሰብርለይ እያ ትብለኒ ነይራ። ሽዓ ግን ወዲቓ ካብ ኢድና። ካብ ኢደይ ወዲቓስ እቲ ፍሬማ ይመስለኒ ክስታይ ኮይና። እታ ሰዓት ደሓን ነይራ ግን እቲ ፍሬማስ ተሰይራ። ኣነ ኸዓ ርእሰይ ቀጥታ ናበይ ከይዱ? ንሕክምና። እታ ሰዓትሲ ከምዚ ኩሉ ሓደራ እንዳበለትኒ ትፈትዋ ሰዓት ሰይረላ ኢለ ኸማን ኣይተረዳእንን፣ ግን ንንዮ ንሕክምና ከይደ። ኣብኡ ኸ ናተይ እንቋቑሖ ሰይሮም መሶም። ቴሌፎን ንድውል፣ ነቲ ሓደ ራኸበና ነቲ ሓደ ኢልና ኢልና ኢምብሪዮሎጂ ዲ ገለ እዩ ዝበሃል እታ ኮንሲቭ ትገብሮ። ፃዕዱ እየን ኣብቲ ሕክምና ዝሰርሓ፣ ደቂ ፊሊፒንስ ገለ መለ እዮም ነይረን። ናብኣ ንራኸብ ንረዳድኣ። መን ኢኺ ትብለኒ፣ ሰናይት ይብላ። ሶሪ ሚስ ሰናይት፣ ናትኪ እንቋቑሖ እኹል ዘይኮነ እንቋቑሖ እዮም ሂቦምኒ ትብለኒ። ከመይ ገይሮም እኹል ዘይኮነ እንቋቑሖ ድቡኺ? እንታይ ትገብሩ ዶ ኣተናኹፍኒ? ወይ ሽዑ ከምኡ ደይ ትብሉ እሞ ንዓይ ኮንሲቭ ኣይኮነለይን። ሽዑ ከም ብሓድሽ ካልእ ብኽያት፣ ካልእ ሕርቃን። ዋንቲ ሰኒ ከምዚ ትበሊ፣ ክዳነይ ቀይር ኣቢለ ናበይ ኢኺ? ክኸይድ ናብቲ ሕክምና ምስቲ ዶክተር ክዛረብ። ምክንያቱ ማዕታ ሽሓት ከዓ ከፊልና ኣለና። ካብ መጀመርያስ ዘይነግሩኒ ትብል። ሕጂ ናቶም በቲ ሓደ እቲ ናይ ሕክምና ቴክኖሎጂ ጥቀምሉ ኣለዉ፣ በቲ ሓደ ከዓ መነባበሪኦም ክኸውን ይኽእል እዩ፣ ነቲ ቢዝነስ እውን ጥቀምሉ ከይኮኑ ክሳዕ ጫፍ ኣብፅሑኻ ሽዑ ተዓወትና ንብሉኻ። ግን ንስኻ ኤቭሪ ስቴፕ እንዳኸፈልካላ ኢኻ ትኸይድ። ምሳኺ ክኸይድ የብለኒ ብርሃም፣ ኣይትኸይድን ኢኻ፣ ምሳኺ ክኸይድ ኣይትኸይድን ኢኻ። እሞ ሓዴና ክኸይድ እዩ፣ ምሳኺ ትወፅን ኢኻ ትብለኒ እታ ንዕልቲ። ሓሪቐ ስለ ዝነበርኩ እሞ ንስኻ ንዓናይ ኣነ እየ ድምልከተኒ፣ ኣነ እየ ድኸይድ ምስኣ ገለ መለ ብላ። ኣነ እየ ድኸይድ ብቻ ብርሃም ሓወይ ኢላ እሳ ከዓ ትልምኖ። ኖ ጉዳይና እዩ፣ ኮፍ በሊ እስኺ፣ ኣነ እየ ምስኣ ዝኸይድ ኢሉ ታክሲ ተሰቒልና ንኸይድ ናብቲ ሕክምና ንረኽባ። እሞ ከረዳእክ እንድሕር ኮይነ ክትርድእኒ ትኽእሊ ዲኺ ትብለኒ። ኣነ እቲ ናትኪ ቴክኖሎጂ እቲ ናትኪ ትምህርቲ ኣይፈልጦን እየ። ብሞያ ንዓይ ክተረድእኒ ኣይትኽእልን ኢኺ። ግን ብገለ ብሓልዮት ብገለ ኣቐዲምኩምሲ ከምዚ ጸገም ኣሎ ጫፍ ክትበጽሒ ትኽእልን ኢኺ ክበሃል ኣይክእልን ደ ኢለያ። ስለምንታይ ኣነ እንዳኸፈልኩ ክሳዕ ኣብዚ በጺሐ ኢለያ። እሱ እሞ ምስቲ ዋና ናይቲ ሆስፒታል ኢኺ ትዛረቢ ትብለኒ። ዋይ ምስ ኩላትኩም ኣይዛረብኒ። ሽዑ ርእሰይ እንታይ ትመጸለይ? ማጨሎት ረጊጸ መጽየ። ብእውነት እየ ድብለኪ ዘለኹ ብስራት። ኣብ ሱዳን ሕጂ ክልተ ቤተክርስትያን ኣሎ ዓበይቲ ናይ ክርስትያን፣ እንዳ ሚካኤልን እንዳ መድሂነ ኣለምን ዝበሃል። ተኽ ኢልና መሊስና እሞ ንኺድ በሊ ደሓን ገለ ኢልኒ። ኩሉ ሰብ እዩ ተኣኪቡ፣ በኽየ ሓሪቐ፣ ዋላ ምስቲ ዋና ተዛሪብና ገለ መለ ገለ። ድሕሪኡ ኩሉ ሰብ ታኾንኪ ታኾንኪ፣ ሱዳናውያን ከዓ ደንገፅቲ እዮም፣ እንታይ ኮይና ገለ ኢሎም ይመፁ። ድሓር እቲ ሆስፒታል እውን ናይ ወሊድ ስለ ዝኾነ ደሓን ኢና ደሓን ኢና ኢሉ ንኩሎም ህዲኡ መሊስልና። ኣብርሃም ብጃ ክሰኒ ንዕና ኢልኒ። ሽዑ ኣንፃር ናብቲ ገፀይ ክኸይድ ናበይ ደኣ ኢልኪ ኢልኒስ ንቤተክርስትያን እየ ድኸይድ፣ ኣነ ቅሬታ ድሓቶ ኣለኒ፣ ማጨሎት ረጊፀ እየ መፅየ ኢለዮ። ንሕክምና በቲ እንዳኣመነትሉ ከምዚ ክበሃል ኣይኮንኩን፣ ግን ሰዓቱ ግዜኡ እንታይ እያ ተፃሒፋትልካ ክትፈልጦሲ የእምሮኻ ክበርሃልካ ኣለዎ። ትኸይድ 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 ገለ ናይ ውሽጥኻ እምነት ናተይ ሕጂ ክወልድ ኣለኒ ዝብል ባህጊ ጥራይ እዩ ዝወስደኒ ደሎ። ኣየነይቲ እያ እታ መገደይ ግን እግዚኣብሄር እዩ ዝፈልጣ። ኣብ ነብሰይ እውን በቲ ዘለዎም ኣገልግሎት በቲ ዘለዎም ቀረቤታ ናብ እግዚኣብሄር እውን ዝተራእዮም ነገር ነይሩ ክኸውን ይኽእል እዩ። ልዕሊ ኩሉ ከዓ እንታይ ኣብ ርእሰይ መፂእ ሃለይካ ነዚ ኩሉ ሰብ ካብ ጅቡኡ ሰልዲ የሕዲግናዮስ ጥንሲ ከይሓዝኩ ንዓደይ ክምለስ፣ እዚኣ ካብ ብጣዕሚ ሕርቃን ፈጢራ ሃለይ ማለት እዩ። ተዓዊትካ ክትምለስ ኢኻ ትደሊ። ኣብኣ ከለና እንዳ መድሂነ ኣለም ኬድና። መቸም ከምዚ ድብለኪ ጽሉል ጸሎት ኣሎ፣ ሓንሳእ የዕገርግር እየ ኣነ፣ ሰብ ህድእ በሊ ገለ እዩ ድብለኒ። ኣባት ነብሰይ ግን ኣጆኺ እዮም ድብሉኒ፣ ከም ድላይኪ ጌርኪ ክስታይ ኩኒ እዮም ድብሉኒ፣ ነብስኺስ ከይትኣስርዮ እዮም ድብሉኻ። ሽዑ ከኣ ኣብቲ ከባቢ ዝጸንሑ ከኣ ዋእ ህድእ በሉ ገለ መለ ኢሎምና፣ ሓንሳእ ደሓን ግደፍዋ ገለ ኢልዎም። ድርእየኪ ህድእ ድበለ ሰብ ክርእየካ ከሎስ ትጽልል እያ ደላ ዋላ ትሓርቕ እያ ደላ ገለስ ክትሓዋወሶ ይኽእል እዩ። ግን ኣነ ሽዑ ምስ ነብሰይ ኣይነበርኩን። እታ እንዳ መድሂነ ኣለም ከይደ ግን ኩላ ሕርቃነይ ኣራጊፈ፣ ገጽ መን እየ ክርኢ ሕጂ ኸ? ኣታ ኣምላኽ ገለ ሕጂ ኩሉ ግዜ እንታይ እዮም ዝብሉና ነይሮም? ዋላ ናይ ቤተክርስትያን ሊቃውንቲ ብሉኻ እዮም ኣብቲ ቤተክርስትያን፣ ኣባት ነብሰይ እውን ከምኡ ብሉኒ እዮም። ካብ ምሒር ባህግሲ ከምዚ ጥራይ ይውለድ ኢልካ ኣይጽለን እዮም ድብሉኻ። ጥዑይ፣ ዝሕቆፍ፣ ዝሕዘል፣ ሰናይ ዝኾነ፣ እግዚኣብሄርሲ ሰናይ ስለ ዝኾነ ጥራይ ይውለድ ኢልካ ካልእ ስኢልካ ጽሉል ኣጉል ዝኾነ ማለት ፍርቂ ለመናስ ኣይትግበርዎ እዮም ድብሉ። ንእግዚኣብሄር ስታ ተድልየኩምሲ ብጥዑይ መገድስ ዋላ ኣብ ቅድሚ እግዚኣብሄር ዓብዪ የለን፣ ግዜ ወሲዱ ዝበሃል የለን። ኩሉ ቀሊል እዩ ንዕኡ ማለት እዩ። ሕጂ ሽዑ ኣነ እንታይ ኢለ ክስታይ ይገብር ኣለኹ? ዋላ ጠኒሰ ብኻ ከይደ ነይረ ነስመራ። ዋላ ኡስ ደይከይድ እንታይ ይፍርሓኒ ኣሎ? እቲ ሰብ ሰልዱ ጅቡኡ ነጊፉ ድሃበኒ ሰብ ማለት እዩ። ከቢድ እዩ። እግዚኣብሄር ግን ኣይደለያን። ጥራይ ኢድና ተመሊስና። ድሕሪ 3 ወርሒ ደሓን ምፁ፣ ሽዑ ክሕግዘኩም እኽእል እየ፣ ትኽፍሊት ከምዚ ይገብሮን እየ ገለ መለ ገለ ኢሉ እቲ ዋና ቆፀራ ሂብና መፂና። ወርሒ 3 ዕለት 15 ተመሊስና። ወርሒ 6 ሕጂ ብርሃም ከምዚ ድበልኩኺ ዓቃል እዩ፣ ኩሉ ነገር ኣብ ውሽጢ እዩ፣ ኣይረብሸክን እዩ ገለ ህድእ ኢሉ ሙድካ ሓልዩ ገለ መለ እዩ እታ ፀገምኪ ወይ ገለ ኣጉዲልኪ ዲኺ ገለ ዝነግረኪ። ሽዑኡ በታ ዝነበረትና ቆጸራ ኣብርሃም ሓስባ ነይሩ። ኣነ እኳ ማለት ዋላ እቲ ሽዑ ቤተክርስትያን ከይደ ድየ ዋላ ንበይነይ ኮይነ ድየ ድጽልዮ ዝነበርኩ፣ ኩሉ ነገር ቁርጽ ክብል እየ ድጽሊ ነይረ። ማለትሲ ከምዚ ፔረድካ መጸካ እንድሕር ኣልዩ ትጽበ እንዲኻ፣ እንድሕር ጠጠው ኢሉ ግን በቃ ወዲኤ ኣለኹ ማለት እዩ ክትብል ኢኻ። ንስኻ እውን ትቐስን፣ በቃ ኣይህበንን እዩ ማለት እዩ፣ ወዲኤ ክትብል ትኽእል ኢኻ ምሽ? ሕጂ እቲ ፔረደይ ዋላ እስከ እንድሕር ደይ ትኸውን ኮይናስ ኣይተርእየኒ እየ ድብል ነይረ። ሽዑ ካብ ሱዳን ምስ ተመለስኩ ማለት እዩ። ሓደ ኣፊቱ ኣነ እውን ቅስን ክብል እምበኣር ኣነ ናይ እግዚኣብሄር ጽሒፍለይ ደሎ ኣይወልድን እየ ኢልካስ ክትቀስን ማለት እዩ። ሕጂ ኸዓ እንዳመን እንዳመን ክትበጽሕ ማለት እዩ። ድሕሪኡ ናይ ነብስኻ ጥራይ ትገብር። ኪዳንካ ተፈቐደልካ፣ ምስኡ ወዲእካ፣ ነብስኻ ከመይ ኢላ ትመሓረላ፣ ከምዚ ድበልኩ ኸዓ ቀሺ ፍረዝጊ ኸዓ ከምኡ እዮም ዝብሉና ነይሮም። ብውላድ ኣይትጸድቕ፣ ብውላድ ኣይትሓጥእ፣ ኣብ ቅድሚ እግዚኣብሄር ብግብርኻን ብመገዲ እግዚኣብሄር ዝተኸተልካዮን ብኣገልግሎትካን ገለ ኢሎም እዮም ዝሰብኩና ነይሮም። ስለዚ ውላድሲ ኣብዚ ኣብ ክስታይ ስለ ዘለና፣ ስለ ዝተመርዓና ኢና፣ መርዓ ስለ ዘሎ ኢና ከምኡ ኢልና ንጽበዮ ዘለና እምበር፣ ጽባሕ ንግሆ እሱ ኣይኮነን ህይወት እዮም ዝብሉና ነይሮም። ሕጂ ከምኡ እየ ድብል ነይረ። ዋይ፣ ሕጂ ኸዓ ንመን? ምክንያቱ ዓቕምኻ የለን። ካልኣይ ግዜ ክትምለስ ተኾንካ እውን ሓገዝ ክትሓትት ኢኻ። በቃ ቅብጽ ከብል ምእንትስ ዋላ ፔረደይ እስከ ጠጠው ይበል ገለ እየ ድብል ነይረ። መቸም ኣብርሃም ቆጺሩ ወርሒ 6 ምስ ኮነት ኣኺላ ኣላ ቆጸራና ብለኒ። ዋይ፣ ሕጂ ካብዛ ገዛ መሰስ ምባል የላን። ዋይ እንተኾንኪ፣ እሞ ሕጂ ኸ ንመን ከነሸግር? ብዓቕምና ኣይከውንን እዩ። ሓንሳእ ከምዚኣ ጌርና እዚ ኩሉ ሰብ ጅቡኡ ነጊፉ ሂብና፣ ሕጂ ኸ ንመን ከነሸግር? ኣይከውንን እየ ብሎ። ሰኒ፣ ሕጂ ንድሕሪት ምባል የለን፣ ክሳዕ እታ ናይ መወዳእታ ሳንቲም ትተርፍ። ኣብርሃም ኣብ መንግስተ ሰማይ ኣሎ። ሶሪ፣ ይቕሬታ። ዕድለኛ ኢኺ ከዓ ሰኒ፣ ዝርዳእ ምንባሩ እውን ብዓብዩ። ብኣብርሃም ዕድለኛ፣ ብእግዚኣብሔር ዕድለኛ እያ። ባዕ፣ ሕጂ ኸ ንመን ክንሓትት ይብሎ። ሰኒ ይብለኒ። ሕጂ ንድሕሪት ኣይንብልን ኢና። ዋ፣ እሞ ካብ መን ሕጂ ኸ ሰሊ ከነምጽእ? እንተኾነ ፍርቂ ክሕግዘኩም እየ ኢልና ኣሎ ዶክተር ኣልሲር። ካብኡ ድበለ ኸዓ ዋላ ወርቂ ክሸየጥ፣ ዋላ መኪና ትሸየጥ፣ መኪና ነይራ። ዝኾነ ክንሸጦ ንኽእል ነገር ክንሸጦ ኢና ኢልኒ። ዋ፣ ኣብርሃም በጃኻ ብሎ። ኣይትኸውን እያ፣ ሕጂ እሞ ንድሕሪት ምባል የለን ብለኒ። ሽዑ እየ ከንብቦ ጀሚረ። ኣለዉ ከለዎ ቆልዑ ኣብርሃም ስደሊ ኣሎ ማለት እዩ ቆልዓ። እቲ ቅድም ኣብዚ ነዊሕ ዓመት ውላድ ስኢነ ስታይ ንበይነይ ድሽገር ደለኹ እዩ ድመስለኒ ነይሩ። ስለ ደይተዛረበኒ፣ ስለ ዘይነገረኒ ሲ ከምኡ ምሳይ ድሽገር ደሎስ ኣይመስለንን ነይሩ። ናቱ ኣለዎ እንዶ፣ ስለዚ ናተይ ክገብር እየ ድብል ነይረ። ለካሱ ግን ማዕረይ ሳፈር ነይርዎ እዩ ማለት እዩ። ንብረቱ ክሸይጥ፣ መኪንኡ ክሸይጥ፣ ገለ መለሲ ሕሰብ እዮ ማለት እዩ። ዋ፣ እንታይ እዩ እዚ መንገዲ? ወይ ኣታ እግዚኣብሄር፣ ትኸውን እንተኾይና ከዓ ኣብዚኣ ትኾነለይ፣ ደይ ትኸውን እንተኾይና ግን በቃ ትትረፍ። ጥራይ እያ ነይራ ጸሎተይ ሽዑ። ንዕናይ ደኣ፣ እሱ ከዓ ሰራሕተኛ መንግስቲ ስለ ዝኾነ ከዓ ከፍቅድ ኣለዎ ከዓ ብግዜ። ኣነ ወላ ሓንቲ ናጻ ስለ ዝኾንኩ ድላየ ሰዓት ክገይሽ ስለ ዝኽእል ማለት እዩ። ኣነ ክእቱ እየ ወረቐት ከፍቅድ እየ ገለ መለ ብለኒ። ወይ ኣብርሃም ኣነ ሬዲ ይኮንኩን ኣለኹ ሓንሳእ በጃኻ። እሞ እንታይ እቲ ጸገም? ወይ ተቐበልኩዎን ኣለኹ ኣነ። ሕጂ ሲ ናይ መን ሰልዲ ኢና ሕጂ ክንጥቀም? እብለኩ እኮ ኣለኹ እሞ ድከኣለና ኣብዚ ደሎ ተናህና እሞ ሒዝና ንኺድ፣ ሽዑ ከዓ እግዚኣብሄር ይፈልጥ። ዋላ መኪና ትሸየጥ፣ ዋላ ወርቂ ክሸየጥ ገለ መለ ብለኒ። ብነብሰይ ከዓ ማለት ሲ ሓቂ ከይመስለኒ ክእል ንካልኦት ደቂ ኣንስትዮ ኣብ ሽልማት ገለ መለ ወርቂ ገለ ከዓ ኣይብልን እየ ነይረ። ብቐደሙ ከዓ እስኺ ናይ ወርቂ ክስታይ ከማን ይብልክን ማለት ንቡር ስለ ዝኾነ ኢኻ ትሽለሞ ሽዑ ክትምርዖ ከለኻ። ሕጂ ገለ ብለኒ፣ ዋይ ወርቀይሲ ንዓዩ ደሓን ክስታይ ይኹን ገለ መለ ተባሂልና። ሕጂ እሞ ፍጹም ንድሕሪት የለን። ኣነ ነጊረኪ ኣለኹ ሰናይት፣ ማመልከቻ ክእቱ እየ፣ ፍቓድ ክሓትት እየ እብለኒ። በል ተጸበየኒ ገለ መለ እንዳበልክዎ ንድሕሪት ከይትመልስና እዚኣ ሕሰብ እያ። ሕጂ ፍጹም ኢሉ ሕራይ በል ደሓን ገለ ኢለዮ። ሕጂ ወርሒ 6 ከምኡ እብለኒ ኣሎ። ደቂ ሓፍተይ ኣዲኦም ስለ ዝገሸት ምሳይ ነይሮም ክልተ። ሕጂ ኣብቲ ገዝኦም ኢና ነይርና ክሳዕ ኣዲኦም ትመጽእ ማለት እዩ። ሕጂ ኣፋንየዮም። እሶም ንትምህርቲ ከይዶም፣ ሙሉእ መዓልቲ ትምህርቲ እዮም ድውዕሉ፣ ሬይንቦው እዮም ድመሃሩ ነይሮም። ኣብርሃመይ ከዓ ንስርሑ ከይዱ፣ በይነይ ኣብታ ገዛ ነይረ። ሕጂ ንድሕሪት ክመልሰኪ ብስር ጓለይ፣ ኣብ ትቕድም ከምዚ ድበልኩ ደብረ ሲና ከይደ ገድሊ ሓዝል፣ ገለ ብዚ እንዳ መልከ ጻድቕ፣ እዚ ናይ ሰላዕ ዳዕሮ ከይደ ገድሊ ሓዝል፣ ማይ ጨሎት እንዳ ጨርቆስ፣ እንዳ ተሓጺበ እየ ማይ ጨሎታት። ሕጂ እንታይ እየ ዝብል ነይረ። ከምዚ ዝበልኩ እቶም ቀሺ ከዓ ጥዑይ ጸሎትኩምስ ንእግዚኣብሔር ከቢድ ድበሃል ስለ ዘየለ፣ ከምዚ ተይልዮስ ክኸብድ ድዩ? ዋላ 10 ደሊኽስ 10 በልዮ እሞ ንዕኡ ምልከት ዓይነት እዩ ማለት እዩ። ግን ብፍርሒ እንታይ ትብል? ዋላ ሓደ፣ ዋላ ሓደ ሃበኒ ትብል ስኢንካ ስለ ዘለኻ። ባዕልኻ ትውስኖ። ወሱ ኣይጸበቦ ኣይወሓዶ ንኽዕድለካ ገለ ማለት እዩ። ብፍርሒ ተምጽኦ ነገር እዩ። ሕጂ ጽናሕ በል እስከ ተጸበየኒ ገለ መለ ብሎ፣ ንኣብርሃም ክዳሎ ብሎ፣ ሕራይ ይብለኒ። ሕጂ ኣብዚ ገዳማት ገለ መለ ማይጨሎት ገለ ክኸይድ ከለኹ ድምስክሩ ድመጹ ኣለዉ። እግዚኣብሔር ድገበረሎም ማለት እዩ። ገለ ብውላድ፣ ገለ ብኻልእ ዓይነት ህይወት፣ ኣነ ከምዚ ረኺበ፣ ከምዚ ኮይነ ገለ ኢሎም ዝምስክሩ ኣለዉ። ሕጂ ኩሉ ግዜ እንታይ ይብል ነይረ? ወታ እግዚኣብሔር፣ ኣነ ኸዓ ከምዚኣ ኢለ ክምስክረልካ ብሓደ መዓልቲ ኣነ ኸዓ ትብል ኢኻ። ከምዛ ናቶም ጠጠው ኢለ፣ ንዓይ ከማን ድሕሪ ክንድዚ ዓመት ወሊደ፣ እዛ ድገብራ ደለኹ ምስክርነት ትኾነለይ መቸም። ከምኡ ይብል ነይረ። ከምዚኣ እዚ ድምስክራ ደሎ ወይ እዚኣ ትምስክራ ደላስ፣ ኣነ ኸዓ ክምስክር ገለ መለ ትብል ኢኻ። ካልኣይቲ እንታይ ትስሕበኒ ነይራ? ክሰብኩ ከለዉ እዞም ሊቃውንትና ናይ ክርስቶስ ንመሬት ምምጽኡ ገለ ክነግሩ ከለዉ፣ እግዚኣብሔር ንምድሪ ነጸረ፣ ነደይ ማርያም መሕደሪት ወዱ ክትከውን ሓረያ፣ ገለ ሽዑ መልኣኽ ገብርኤል ሰዲዱ ከምዚ ኢሉ ኣበሲርዋ፣ ይኹነለይ ምስ በለቶ። ሕጂ ረኢ ብፍርሒ፣ ዋይ ኣነ ደኣ ከመይ ኢለ ኣይበለትን፣ ይኹነለይ ኢላ። ኣብዚ ደቂቕ እዮም ደስተምህሩኻ። ደሓን ሓደ እንተኾይንካ ሓደ ትብላ፣ 10ስ ዘይትብልየ እንድሕር 10 ትደሊ ኮንኪ ማለት እዩ። ይኹነለይ ኢላ ኣደይ ማርያም፣ ኮይነላ ማለት እዩ። ከምዚ ገይሩ ገብርኤል ኣበሲርዋ ገለ። እዚኣ ኸዓ ትፍተወኒ እያ ነይራ ኸዓ። ዋይ በየናይ ዕድለይ ክረኽባ? ጺሉስ ኣበስር ገለ ትብል። ግን ኮይናሃለይ። ሕጂ ኣነ ናይ ብልበይ እየ ድምስክር ደለኹ ብስራት ሓፍተይ። ጓለይ፣ ጓለይ ኢኺ። ናይ ብልበይ እየ ድምስክር ደለኹ። ኣፋንየዮም፣ እቶም ቆልዑ ንትምህርቲ ከይዶም፣ ሬንቦው እዮም ድመሃሩ ነይሮም፣ ሙሉ መዓልቲ እዮም ድውዕሉ። ኣብርሃመይ ንስራሕ ከይዱ፣ ኣነ ከምዚ ስቕ ኢለ ቀጨውጨው ኢልና ኣይከይድን እየ ስራሕ ኢለ ደቂሰ። ወርሒ 6 በጺሕና ኢለኪ ኣለኹ። ገብርኤል መዓልቲ ኸዓ ነይራ። ቀትሪ ኣፋንየዮም እየ ምሽ ንዕኦም። ደቂሰ ከለኹ ኣብ ሕልመይ ኮይንልኪ እዩ፣ ኮይንልኪ እዩ፣ ኮይንልኪ እዩ ተባሂለ እየ ኣነ። እግዚኣብሔር ሰናይ እዩ ተባሂለ እየ። ዝተቐበለ ይቀበል። ብእውነት ሓቂ እየ። ከምታ ኣባ ቀሺ ኣብ ነብሰይ ዝብሉኒ ዝነበሩ፣ ንሓጢኣተኛታት ደልዩ እንድዩ መጺኡ። እንቋዕ ብሓጢኣትካ ኣመንኪ እዮም ድብሉኒ ነይሮም ምሽ ኢለኪ። ተባሂለ እየ። ብድድ ኢለ ተሲኤ ገጸይ ኣማዕቲበ፣ እንታይ ደኣ እዚ ኢለ፣ ኦይ ሃለውለው ኣድሂብለይ። እቲ ብዝሒ ድምነዮ ደለኹ፣ ንኺድ ድብለኒ ደሎ ኣብርሃም፣ እቲ ጸቕጢ ድዩ ከምኡ ኣቢልኒ? ክንዲ ትኹነለይ ድብል ስረእዮ፣ እቲ ናይ ሰብ ፍርቂ ምዃን ከኣ። ካብዚ ንላዕልስ እንታይ እሞ ክገብረለይ? ሓሲበዮ ሽዑ። ቧእ፣ ኣንታ ክሳዕ ክንድዚ ጸቕጢ፣ ዋይ፣ ክሳዕ ክንድዚ ሃለውለው ቀትሪ ምድሪ፣ ገለ መለ ኢለ ተሲኤ ናብ ናይ ዕዮ ገዛይ ኣትየ፣ ክሽነይ ኣትየ። ገብርኤል ምዃኑ ከስተውዕል ኣይፈተንኩ። እዛ መጺኣኒ ደላ ኣብ ሕልሚ ብኸምዚ እስከ ትኹነለይ ኢለ መጽሓፍ ገንጺለ ገለ ከብርሃ ኣይፈተንኩ። ስንባደ ጥራይ፣ ዋይ፣ ብምሒር ባህጊ እዩ እዚ። በስመ ኣብ እየ። ቀትሪ ምድሪ ከኣ ከምዚ ሓሲበ ኢለ። ናይ ኣዴታትካ ሽዑ ከመይ ይረኣየኪ ዶ? እዋይ፣ ጽንሒ እንዶ። ጉንበት በዓል ናጽነት ከምዚ ዝበልክዮ ኣባል ባህላዊ ጉዳያት ስለ ዝኾንኩ፣ በዓል ናጽነት ከቢድ እዩ ስራሕና። እወ፣ እወ። ኣዋርሕ ኢኻ ትዳለወሉ። ኣብ ጽዑቕ ስራሕ ኢና ነይርና። ሕጂ ኣነ ወርሒ 3 ካብ ሱዳን ተመሊሰ ኣለኹ፣ ምሽ? ኣብ ጽዑቕ ስራሕ ጸኒሖምኒ፣ ብኣ ከለኹ ኣብ ስራሕ ኣትየ ኣለኹ። ሽዑ ኣብታ ናይ በዓል ናጽነት ከለና፣ ኣብ ሳንሱር ገለ ከለና እየ ዝዝክሮ፣ ናይ ኣዴታተይ ክትመጸኒ ሽዓ ዘኪረያ ኣለኹ። ብድሕሪኡ ረሲዐዮ እየ። ግን ኣብኣ እያ ኸኣ ትኸውን ደላ ሰነ እያ። ሰነ። እዛ ናይ ሕልሚ ግን ጽቡቕ ገይረ ክትንትና ነይርኒ። ሓቁ እዩ ባቐሺ፣ ጎደሎ ክርስትና እየ ድሕዝ ደለኹ ማለት እዩ። ክርስትያን ኣይኮንክን ድብሉኒ ነበሩሲ፣ ከምዚኣ ኢላ መጺኣኒ ትኾነለይ ገለስ ኣይበልኩን። ከምዚ ሃለውለው ደድሃበለይ ጸቕጢ፣ ብምሒር ባህጊ ገለ መለ ፍርሒ። ስለምንታይ ግን ንፈርሕ? ፍርቂ ስለ ዝኾንና ኢና። ተሲኤ ገጸይ ተሓጺበ ናብቲ ናይ ክሽነይ ናብራይ ኖርማል ኣትየ። ድራር ክሰርሕ ድየ ገለ ጀሚረ መቸም ገዲፈያ። ብኣ ወዲእና። ኣብርሃም ንኺድ ክብል ወርሒ 7 ሓሊፋ። ወበጃኻ ኣብርሃመይ ክብሎ ወርሒ 8 በጺሕና። በጃኻ ክብሎ ጥንሲ ስለ ዘይፈልጥ ኣይተረድኣንን። ኣነ ብባዮሎጂ ተማሃርክዋ ናይ ጥንሲ ኣብ ክልተ ቅነ ዕግርግር ይጅምረካ። ዕግርግር ይጅምረካ ገለ። እወ፣ እወ። ማሂርኩ እየ ባዮሎጂ። እቲ ናይ ድቂ ማለት እዩ ገለ ተምላስ ገለ ዕግርግር ገለ መለ ድብል እዚታት ኢና ንፈልጥ። ተምላስ የብለይ፣ ዕግርግር የብለይ። ወርሒ 8 በጺሐ። ወርሒ 8 ፍርቂ ድዩ ኮይኑ? ንዕልተይ ከኣ ብኔ ኮይና ከኣ ቆጸራኹም ኣኺሉ ኢላ ነቲ ወዳ ደውለሎም እንዳ ኣብርሃም ሓወይ ደንጉዮም። ወርሒ 6 ክመፁ ነይርዎም እንተኮይኖም ደይመፁ ንሳ ከዓ ትፅበላ ብኡ ከዓ። ወርሒ 8 በፂሕና። መሓዛይ ኣላ ፋርማሲስት ኣብ ሕልመይ ሽዑ ከዓ ትመፀኒ። ኣብ ነብሰይ ምልውዋጥ ተገይሩሎ ግን ኣነ ይፈልጦን እየ ተጠንሲ ማለት ክበሃል ደይክእል ምበልኩ ሕጂ ፕራይቨት ድዕለል ማለት እዩ። ዕግርግር የብለይን። ከብዲ እውን ኣይመፀን ገና እዩ ደሎ ግን ኣሎ ትገብሮ ባዮሎጂካልስ ኣሎ ለውጢ ኣብ ነብስኻ። ግን ኣነ ስለ ዘይፈልጦ ኣይተረዳእኒ። እዚኣስ ኣይትሰምዕን እያ ኢሉ እግዚኣብሄር። መሓዛይ ኣላ ፋርማሲስት ቀያሕ ፕትሊስ ገይራ ቬሊቶ ስረ ብራውን ተኸዲና ኣብ ሕልመይ ቆልዓ ሓቂፋ መፂሃኒ። ሰዓት 3 ናይ ለይቲ እዩ። በስመ ኣብ ኢለ ሰንቢደ ተሲኤ። ዋእ ሽዑ ሓሲበ እስከ ፔረደይ መዓስ ነይሩ? ንድሕሪት። ንድሕሪት። ጉንበት ኣብታ ናይ በዓል ናፅነት ኣብ ፅዑቕ ስራሕ ከለና ወርሒ 6 ኸ የለን፣ ወርሒ 7 የለን። ዋ ወኣነ ዕሽነት ገለ ሽዑ መፀለይ ትስ ኢለ ካብዚ ዓራት ወፂአ ኣብታ ሳሎን ፅቡቅ እዩ እቲ ገዛ እንዳ ሓፍተይ ገፊሕ እዩ ገለ ኮፍ ኢለ ኣብቲ ሳሎን ሓስብ። ዋ ቴሌቪዥን ክውልዕ ኣይውልዕን ሕጂ ምስ ነብሰይ ክዛረብ ኣለኒ። ስለምንታይ እታ ናይ ወርሒ 6 ቀትሪ ደቂሰ ከለኹ ምስ ነብሰይ ደይተዛረብኩ ኢለ ድሕሪ ክንደይ ሽዑ ብርሃም ከዓ ሰሚዕኒ እንታይ ደኣ ኮንኪ ትፀልይኪ ድዩ ልመፅእ ኣይኮነን እንታይ ደኣ ኮንኩም ብለኒ። ሕጂ ፍርቂ ፍርቂ ናተይ ከዓ ከምዚ ድብለኪ ከዓ በቲ በኪ ኣለኹ ወቲ ኣምላኽ ኮይና ድያ ወይ ስቕ ኢልካ ባህጊ ድዩ እንታይ እየ ድኸውን ደለኹ ኢለ ከዓ ንበይነይ ከዓ ፅለል እየ ፀኒሐ። እንታይ ኮንኪ ትፀልይኪ ድዩ ኣይተፀለም እንታይ ኮንኪ ትኾኒ ኣለኺ ወተባመይ እንድዒ እሞ ከምዚ ሓሳብ ገለ መለ ድዩ እንታይ እየ ብሕልምስ ከምዚ ተረቢሸ ከምዚ ኮይነ ብሎ። ሰኒ ንበገስ እኮ ብለኪ ኣለኹ መገዲ ኣለና ኣጆኺ በቃ እሱ እዩ ድኸውን ገለ መለ ብለኒ። ንዕናይ ደቅስ እየ ኣይደቅስን እየ ደሓን ኪድ ደኣ ኣብዚኣ ሓንሳእ ፀሎት ትገብር እየ ኢለ በኣ ኮፍ ኢለ ኮፍ ኢለ ምስ ረብረብኩ ከይደ ንመደቀሲ ማለት እዩ። ሽዑ ንግሆ ምስ ኮነ ኣብርሃም ኣነ ምፍላጥ እየ ስኢነ እምበር ደቂ ሒዘ ከይህሉ ንኸይድ ሕክምና ኢለዮ። መፂና ንሕክምና ከምዚ ድበልኩ ዶክተር ትብለፂ ሓኪመይ ወንቲ እንታይ ዳ ጠፊእኺ ገለ ትብለኒ። ዋይ ሕጂስ ብስራት ኣለኒ መስለኒ ዶክተር ብላ። ሕጂ ብዓይንኻ ፈልጣኻ ኢና ኣዴታትና ገና ስኽ ተሰኪምክዮ ደለኺ ካልእ ንዓኺ ብዓይኒ ኣብ 2 ወርሒ ገለ ክልተ ቅነ ገለ ዋላ ከሎ ጥንስስ ይፈልጣኻ እየን። ዋላ ዕግርግር ደይብለኪ ከሎ ማለት እዩ ኣለወን ኣደይ ማርያም ዳሃበተን እዩ። ኤኒወይ ሕጂስ ምስ ብስራተይ የመስለኒ ምስ በልክዋ ዋእ ንዕስከ ወ ገለ ረኣየኒ ኣሎ ንዕስከ ደይብ ኢላ ኣብቲ ዓራት ድይብ ትንክፍ ትንክፍ ትርኢ ዋእ መዓስ መፂእኪ ናይ ኣዴታትኪ ሕጂ ቀደም እቲ 8 ዓመት ጠጠው ኢለ ከለኹ ካላንደር ናይ ግድን እየ ኦፊስ መፂኡ ድቀዳደም ነይረ ይፅሕፎ እየ ነተ ፔረድ ኣብ ገዛ ምፅእ ሎሚ ዕለት 20 ክትመፅእ ዝነበራ እንድሕር 21 ገለ ከይደ ኣብ ኣየክስ ናይ 6 ወርሒ ካላንደር ሒዘ እየ ድኸዳ ንዶክተር ትብለፅ። ኣኽ ሰናይት በጃኺ እባ ግደፍኒ እያ ትብለኒ ነይራ። ኣይትጨነቒ ብጭንቀት ካልእ ፀገም ከተምፅኢ ኢኺ ትብለኒ ነይራ። ረእዮ እሞ ሕጂ ከመይ ኣሎ እዚ ሳይክለይ እስከ ኣብዚ ናይ 6 ወርሕስ ገለ ገምጋም ውሰዲ ኸዓ እስኺ ብላ። ፅቡቕ እዩ ደሎ ፅቡቕ ገለ መለ ትብለኒ ነይራ። ሽዑ መዓስ ነይሩ ናይ መወዳእታ ተራእየኪ ፔረድ ተበለትኒ እንድዒ ኢለያ። ዋ ካብዚ ኩሉ ከምዚ ጌርኪ ካላንደር ሒዝኪ ተጨንቕኒ ነበርኪ። ዋላ እታ ጉንበት ረሲዐያ ኣብኣ ምስ ከድኩ እንድዒ ኣጋጣሚ እንድዒ ዶክተር ኣነ ዝክሮኒ ኢለያ። ዋይ ገለ ኢላ ኪዲ በሊ ፕሬግናንሲ ቴስት ግበር ይበሃል። ሕጂ ሽዑ ብርሃመይ ድሓር ማለት ጥዕንኡ ገለ ስታይ እንዳኾነ መፂ ነይሩ። ፅቕጥቅጥ እዩ ፕራይቨት እንዳ ኦሮታ ዘክርዎ ሳፎኬትድ እቲ ብምሉእ ኮሪደር ሰኒ ንሕና በዚ ደገ ኣለና ኢልኒ ከድና ላቦራቶሪ ዩሪን ምስ ሃብኩ ሪዛልት ክሳዕ ድመፀኒ ምስቲ ወዲ ሓፍተይ ኮይኑ በዚ ደገ ንፋስ ክንህረም ኢሎም ወፂኦም። ተፀዊዕና ተፀዊዕና ተዋሂበ ብሓኪም ከይበፃሕኩ እታ ፕሬግናንሲ ቴስት ትብል ርኢ ኣለኹ ፖዚቲቭ ወይ ኔጌቲቭ እዮም ክገብርዋ። ቅድሚ ሕጂ ከምኡ ፈቲነ ኔጌቲቭ ኔጌቲቭ ተባሂለ ነይረ። ኣረብሪቢ እዩ ኔጌቲቭ ዶ? ኣረብሪብኒ። ሪት ተባልኩዋ ፖዚቲቭ። ማይ ጉድነስ ወይ ነጢረ ኣብርሃም ኣብርሃም ኣብዚ ኮረድዮ ክደልዮ እታ ወረቐት ኣብ ኢደይ ኣላ እቲ ሰብ እንታይ እያ ተባሂላ እንታይ ሕማም ተባሂላ ወይ እንታይ ነይርዋ ናፃ ድያ ተባሂላ እዚ ዓይነት እዚ ኩሉ ሰብ በስመ ኣብ በሊ በስመ ኣብ እየ ድብል ዘለኹ ኖ ኖ በስመ ኣብ በሊ ህድእ እንታይ ድዮም ኢሎምኺ ዋላ ሓንቲ ፅቡቕ እዩ እሞ ፅቡቕ ተኮይኑ ህድእ በሊ ኣብርሃም ኣብርሃም ኣበይ ኣሎ ክንዮ እቲ ንፋስ ከረም ወፂ ነይሩ ሂሰኒ ተበለኒ ነታ ወረቐት ጥራይ እንዳነጠረ መፂ ኣብዚ ቅድሚ ሰብ ተሓቋቂፍና ኣባ ምርእያ ፖዚቲቭ ተባሂለ። በቃ እንኳዕ ሓጎሰኪ ኮንጉራ ሰኒ ኢሉ ሕቑፍ ኣቢልኒ ከይድና ናብ ዶክተር ትብለፅ። እሞ እዚ ደኣ ሕጂ እዚ ጥንሲ ደኣ ክንደይ ክንብሎ ኢና? ዕድሚኡ ዘክሪ፣ ፔሪየድኪ መዓስ ነይሩ? ኣይዝክረን። ሕጂ ካልእ ከይትሓትኒ። እሞ ኦልትራሳውንድ ግበሪ፣ ክፍለጥ ኣለዎ እቲ ጥንሲ ዕድሚኡ። ሕራይ ኢልና ካልኣይ ግዜ ኦልትራሳውንድ ክንገብር ምስ ከድና 13 ሰሙን፣ 3 ወርሕን ሰሙንን ገይሩ ማለት እዩ። ሕሰብ እየ። ሕጂ ካብታ ሰነስ ክሳዕ እታ ኦገስት ሰነ ነይረን እተን 3 ወርሒ ማለት እዩ። ቀዲመ ተዝነግሮ ነይረ ንሰብ እዚ ቅድሚ ምጥናሰይ ወላ እዛ ናይ ገብርኤል ሰነ ዝተበሰርክዋ ሃለውለው ይብላ። ንእምነት ኣይሕግዘካን እዩ። እንታይ እሞ ኣለዎ ድዩ? እንታይ ዶ ዝሰኣኖ እዩ? ኾነልኪ ኣይብለካን። ዋይ ካብ ምሒር ባህጊ ሃለውለው ኣዲ ይብላ እዩ ድብለካ። ኣይትነግርን ኢኻ። መዓት ምልክታት ይረኣየካ እዩ። ናብ እግዚኣብሄር እንዳቐረብካ ክትከይድ ከለኻ ነው ገለ ኣብ ጾም ገለ ኣቲኻ ምሽ ኣለኪ ወላ ኣብ ገዳም ከይድኪ ገለ ፈፈው ኢልኪ። ኣነ ንነብሰይ እየ ገዳም ድኸይድ ነይረ። ከክንዳኹም ንኣሽቱ ንስለ ዓለም እዮም ደንከራርዉ ትርእዮም ኣብኡ። እግዚኣብሄር ነዛ ዓለም ካብ ኲናትን ካብ ስእነትን መሓራ። እዚ ኩሉ ሰብ ኣብ ገዝኡ ይእቶ ውሉድ ምስ ወላዲ ንኹሉ ባህጉ ስምረሉ ኢሎምሲ ናይ ዓለም ደንከራርዉ መንእሰያት ኢኻ ትርኢ ኣብቲ ገዳም። ኣነ ናይ ነብሰይ ክገብር እየ ከይደ። ሽዑ ከማን ነብስኺ ምነን እየ ከተብል እያ። ዋይ ኣነ ነዛ ነብሰይ ክውልድ መፅየ። እዚኦም ንኣሽቱ ንስለ ዓለም የንከራርዉ ኣለዉ እየ ክትብሊ። ብዙሕ ምልክታት ይወሃበኪ እዩ ሽዑ። ምክንያቱ ኣብ ፅቡቕ ቦታ ኢኺ ዘለኺ። ውሽጥኺ ኩሉ ጋህ ኢሉ ኣሎ። ናይ ዓለም ገዲፍኪ ኣብቲ ገዳም ገለ ኬድኪ ኣለኺ። ከተንብብዮ ግን ብቕዓት ትስእኒ። ፍርቂ እታ ናይ ዓለም ከኣ ትመጽእ ደሓን ኣይትእቶ። ፍርቂ ኦይ ብፍርሒ እዝስ ኦይ ብባህጊ እዝስ ኢልክስ ነታ እግዚኣብሄር ድሃበኪ ምልክት ዝተፋረቕያ። ኤኒወይ ከምኣ ኢልና ኮንጉራ ሰኒ ኢልኒ። 13 ሰሙን ማለት ሽዕኡ ሸዓ ምሸት በዚኣ ጌርና ሕጂ ናይ ደስደስ ከድርረኩም ኢልና ኣባም ኬድና ትድውል ወዲ ሓፍቱ ድውል ያ ካልእ ረብሻ ሃንላ ኣደይ እንታይ ኢኹም ኮንኩም ደንጒኹም ገለ ብሎ እስኺ ክትመፂ ከተሕርስያ ንሰናይት በላ ኢልዋ። በዚኣ ገይረ እታ ብስራት ረኺበ መፂኣ ሃለይ ከላ ገብርኤል እታ ድምነያ ነበርኩ ኣብ ቤተክርስትያን ክሰምዓ ከለኹ ደስ ትብለኒ ዝነበረት። እዚ ኩሉ ግዜ ዝወሰደ እታ ናይ ሱዳን መኻልፍ ኣነ ዝብላ ሕጂ ናብ ማርያም ኣይረፈዳ ማጨሎት ክሰደኪ ድሕሪኡ ድላይ ክትገብሪ እንዳበለኒ ረጊፀዮ እየ ከይደ። ንሕክምና ኣነኣኢሰዮ ኣይኮንኩን ግን መስርዑ ምሕላው ማለት እዩ። መቸም ከምኣ ገይርና። ንስድራ መዓስ ነጊር? ንስድራ ሸዓ ምሸት ከድናዮም። ኦገስት ጾም ነይሩ ናይ ፍልሰታ። በዚኣ ጌርና ንኺድ ክንነግሮም ንስድራ ብለኒ። ኣባም ዋ ሕጂ ጾም እንዲሞ ገለ ሴሌብሬሽን ግብር ኣቢልና ትሰዓር እሞ ክንነግሮም። ዋይ ትስኽስ ከዓ ንበይንኺ ሽዑ ሶም እንድያ ገለ ተላዒላ እታ ክልተ ቅነ እያ ፍልሰታ። ክንደይ ተሪፍዎ ብለኒ። ሶም እያ ተሪፋታ ብሎ። ኖ ኖ ሶምን ምሉእ በይንና ተሓጒስና ክንጸንሕ እብለኒ። ዋይ ሕራይ በል ኢልና መቸም ብዓቕምና ናይ ጾም ፒሳ ገለ መለ ሒዝና ደው ኢልናሎም ደቂሶም ከይኮኑ ኢልና ኣለና። ደሓን ዲኹም እብሉና ኣቦይን ኣደይን ማለት እዩ። ኖ ኖ ደሓን ክንመጸኩም ኢና። ሕጂ ፈርሑ። ዋይ እንታይ እዮም ኮይኖም ገለ መለ ብሉ። በይኖም ይጸንሑና። ምክንያቱ ፍቲ ሆስፒታል ሪዛልት ገለ ክሳዕ ነገር በዚኣ ጌርና ኢና ንኸይድ ኢሉ እዩ ኣባም ኣቢና። ንሶም ካብ ማዕሬና ክሕጎሱ ኣለዎም ኢሉ ነቶም ቆልዑ ሒዝና ሕጂ ነቲ ንእሽተይ ንዴቪድ ወዲ ሓፍተይ እንታይ ኢልና ንብሎ መንኩም እዩ ድነግር ተበልናዮም ፈሪሖም። ንስኻ በል ንስኻ በል ተባሃሂሎም መቸም ሓውሲ ክስታይ ክንገብራ ኢልና ድሕሪኡ ኮፍ ኢሎም ጸኒሖምና በይኖም። ሕጂ ፍርሒ ኣለዎም ባህጊ ኣለዎም እንታይ እዮም ኮይኖም ድኾኑ እዮም ድብሉ። ምስ ረኣናዮም ከማን ሰንቢድና ወይ ዋላ ብቴሌፎን ብኻ ነጊርናዮም። ተሻቒሎም ጸኒሖም። ጸኒሖም ተሻቒሎም። ኣቦይ በዚ ኮፍ ኢሉ ኣሎ፣ ኣደይ በዚ ኣላ፣ ኣነ ማእከል ኣለኹ። ኖ ኖ ክልቲኦም ኣደይ በዚ ኣቦይ ኣብዚ ኣነ በዚኣ። ኣባም ከዓ ነቶም ደቂ ሓፍተይ ሒዙ ከዓ በዚ ሓደ ሳሎን ኣሎ ማለት እዩ። ሽዑ እንታይ ደኣ ደሓን ዲኹም ገለ መለ ምስ በሉና ዴቪድ ክነግረኩም እዩ መልእኽቲ ኣለዎ ገለ በሃል። ሕራይ ኢሎም ተሲኡ ዴቪድ ንሰኑሲ ሓኪምሲ ክትወልዲ ትኽእሊ ኢኺ ኢልዋ። ወይ ኢላ ርእሳ ትሕሽ ዕፅግ እየ። ኣታ ዴቪድ ወደይ እወ ትወልድ ምኽኣል ደኣ ከምኡ ኢና ንፅበ ዘለና ትብሎ። ሽዑ እታ ዓባይ ሓፍቱ ዋ ከምኡ ይኮነን ኣታ ሓዋዊስካዮ ትብሎ። ከምኡ ዶ ኣይኮነን ይብላ። ኣይኮነን ሰኑስ ዓባይ ኣባሓጎይ ሰኑስ ጥንስቲ እያ ደላ ምስ በለቶም ሕጂ ኣነ ኢዶም ክሳለሞም እየ ሓሲበ። በዚኣ ወሰን ኣለኹ ምሽ ነቦይ ከምዚኣ ኢለ ክሳለሞ ክሓስብ ክልቲኦም ካብታ ሳሎን ሸተት ኢሎም መሬት እዮም ተሳሊሞም። ሽዑ ንሕና ከዓ ኩላህና ምስኦም ተሳሊምና። እዋይ ንሕና ደኣ እንታይ ረኺብዎም ኢልና። ዋይ መሲዩ እምበር ሕጅስ እልል ከማን ምበልኩ። ደሓን ጽጌ ጽባሕ ትኾነልኪ ተኣሊልኪ ኢልና ሓደር እያ ሒዝኪ። ንኹላና ስዒማ። ዴቪድ ወደይ ጥዑም ደሃዩ፣ ኣዚ ጓለይ ጥዕምቲ ደሃያ፣ እስኹም ብስራት ክትነግሩን ተባሂልና ተሰዓዒምና ገለ መለ ኣብኣ ምስኦም ሓንሳእ ኣዕሊልና። ደቅሱ በሉ ኢልናዮም። ንገዛና ተመሊስና፣ ንሕና ከዓ ኣብ ገዛና ናህና ሴሌብሬሽን ጌርና ማለት እዩ። ሽዑ ድሕሪ እቲ ሪፍሌክሽን ከመይ ነይሩ እቲ ናይ ሰብ ድሕሪ ነዊሕ ዓመት? ሰብ ኣብ 8 ወርሒ እውን ዝኮይ ድበልኩ ሕማቕ ኣስሚዕኒ። እምበር ሰብ ሽዑ ኣፍ ልቡ ድሃርም፣ በዚ ክትመፅዮ ጥንስቲ ምስ ረኣየኪ ኣፍ ልቡ ድሃርም ትረኽቢ ኢኺ። ውይ ገለ ብሉ፣ ገለ ከምዚ ይብል፣ ገለ በቃ ኣነ ከዓ ምስኦም ከምዚ ይብል ኮይናትልና ገለ መለ ንብል። ሓወቦይ ኣሎ ከይርስዖ፣ እንዳ ትራፊክ ተወልደ ካሕሳይ፣ ተወልደ ሓወይ እዩ ድበሃል፣ ጥዑም እዩ። እንዳ ትራፊክ ኣብዚ ሓውታ ከሎ ኦፊሶም፣ ኣነ ማርካቶ እዩ ገዛይ፣ ንእንዳ ማርያም መፅእ ክሳለም ከምዚ ድብለኪ፣ ኣባት ነብሰይ ኩሉ ግዜ ለይቲ ምፅእ እዮም ዝብሉ፣ ቀትሪ ናይ ዕላል እዮም ድብሉ። እሱ ከዓ ኣባ መቻሊ ገዝኡ እቲ ናይ ፖሊስ ካምቦ ክሓልፍ ንቕ ሓውታ ናይ ግድን ተሳሊሙ እዩ እንዳ ማርያም ድሓልፍ ዝሓወቦይ። ኣነ ከዓ ኣብኣ ፀኒሐ ከዓ ሽዑ ሰዓት 6 ምስ ኮነ ድያ ገለ ከዓ ንገዛ ክትኸዲ ሰብ ክመፅእ ከሎ እዮም ድብሉኒ ኣባት ነብሰይ ማለት እዩ። ከምኣ ስለ ዝለመድኳ ተወልደ ሓወይ ከዓ ከምዚኣ ኢሉ ክመፅእ ድሕሪ ተራኺብና ኣብኣ ኩሉ ግዜ እንታይ ይብለኒ ዝሓወቦይ፣ ንልምና ኣለና ነዛ ሰበይቲ ኣጆኺ ሰኒ ጓለይ እዮም ድብለኒ ነይሩ። ሽዑ እዚ ዓይነይ ምልእ ይብል። ዋይ፣ ሕራይ ተወልደ ሓወይ ኢለዮ ሕልፍ እብል። ኣጆኺ ንልምና ኣለና ነዛ ሰበይቲ እዩ ድብለኒ ነይሩ። ምስ ሓረስኩ ክበፅሓኒ ምስ መፀ ከማን ተሓናኒቕና ተታሒዝና ኢና ነዊሕ በኺና። ተወልደ ሓወይ ድፀለኻለይ በፂሕኒ ምስ በልክዎስ ምኽኣል ስኢነ። ኣብ ሓጎስ ትበኺ ኣለኹም ገለ መለ ኢሉ እቲ ሰብኣኡ ዝነበረ ምስኦም ዝመፀ ኣሕዋቱ ሰበይቱ ገለ ሒዙ ስድርኡ ሒዙ እዩ መፂኡ። ንዑ ናይ ጓለያ እዩ ወሊዳ ገለ መለ ኢሉ ማለት እዩ። ናይ ሓጎስ ኢለ እዮም በቃ። ሰናይት ሰናይት ገለ መለ ኢሉ ሰብ ግን ናይ ሓጎስ እዩ፣ ናይ ካልእ ኣይኮነን፣ ናይ ምስጋና እዩ፣ ናይ ሓጎስ እዩ ንነብዕ ደለና፣ ከይትኸልፉና ኢልና እዮም። ኣጆኺ እዛ ጓለይ ወዲእና እንዲና ኢሉ ዝፀለኻለይ በፂሕኒ ገለ ኢልና በኺና ገለ መለ። ሽዑ እቲ ሰብ ኩሉ ተቐይሩ። ርኢኺ ሳላ ዝተፀመምኪ እግዚኣብሄር ሂብኪ። ብውሽጠይ ሽዑ ከመይ ድብል፣ ክፅመም ግን ኣይኮንኩምን ትነግሩኒ ነይርኩም 8 ዓመት። ወይ ፋሕ ክትብል እቲ ሓዳር ክፋታሕ ኣለኒ ማለት እዩ ብዓቕሊ ፅበት፣ ወይ እውን እንድዒ ገለ ማለት እዩ። እንታይ ናብ ክፉእ እዩ ድመርሓኪ እቲ ሰብ። ኣጆኺ እግዚኣብሄር ክበኪ እንድዩ። ኣነ ሰብኣይ ተዛሪብኒ ይፈልጥን እዩ። ሓደ ዝኮይ ሕማቕ ተዛሪቡ። ስኽዳ ተቐቢፅኪ ዶ ኣይነበርክን ድበለኒ። እሞ እንዳረኣየ ጥንሲ ኢኻ እሱስ ናቱ እንድዒ ከመይ ኢኻ ትርጉሞ እሞ ኣነ። ኣንስቲ እየን ደጫንቓኺ። ደቂ ኣንስትዮ ንደቂ ኣንስትዮ ኢና። ማለት ነንሕድሕድና ከይተኸባበርና ከመይ ጌርና እቶም ደቂ ተባዕትዮ ከኽብሩና ንፅበ ኣለና ከማን እዚኣ ደይ ትፍትሓለይ ክስታይ በቃ። ኣነ ንዓኺ ድሕር ኣብ ሓዳርኪ ኣትየ ኣብ ህይወትካ ኣትየ ክስታይ ገይረኪ ገለ መለሲ ከመይ ገይሩ ደኣ ወዲ ንዓይ ሽዑ ኣብቲ ስርሐይ ደሎ ወይ ልዕለይ ደሎ ሓለፍቲ ድዮም ወይ ምሳይ ኣብ የማነ ፀጋመይ ደለዉ ድዮም ከም ጓል ኣንስተይቲ መሰለይ እንዳሓለዉ ኣጆኺ እንዳበሉ ክትገብሪ ትኽእሊ ኢኺ፣ ክትሰርሒ ትኽእሊ ኢኺ፣ ክትመሃሪ ትኽእሊ ኢኺ እንዳበሉ ከዕብዩኒ ድደሊ ደኣ እሞ። እዚኣ ፍጹም መልሲ ደይረኸብኩላ ናይ ደቂ ኣንስትዮ እያ። ሕጂ ከማን በዚ ኣጋጣሚ ዝተተመሊሳ እያ እምበር ጓል ንጓል ኢና ንደፋፈር ደለና። ክትእረም ደለዋ ነገር እያ በቃ። ኤኒወይ ሽዑ ሰብ ግልብጥ ኢሉ ከዓ ርኢኺ ሳላ ዝተፀመምኪ እግዚኣብሄር ሂብኪ። ኦኬ ሕጂ እውን ኣፈይ ከይትኽፈት እምበኣር ኢለ ሽዑ ንእግዚኣብሄር ነናቱ ምሃብክዎ ነቲ ሰብ ከምኡ ዝብል ነበረ ማለት እዩ። ስኺ ደኣ ከምዚ እንዲኺ ትብልኒ ነይርኪ፣ ስኺ ደኣ ከምዚ እንዲኺ ትብልኒ ነይርኪ፣ ሕጂ ከመይ ጌርኪ ብእግዚኣብሄር ተመስግኒ ኣለኺ ገለ ምበልካዮም። ካልእ ኣጀንዳ እዩ ግን እዚ። ነቲ እምነትካ ደፈራርቕ፣ ነቲ ሓጎስካ ዝቕጥን ገለ ይኾነካ በቃ። ሕጂ ተቐድም ኢለኪ እየን፣ ዝኾነ ሰብ ሕማቕ ተተዛሪብኒ ጸሎተይ ዝነበረት እግዚኣብሄር ኣፈይ ከይትኽፈት ሓልወኒ፣ ኣፈይ ከይትኽፈት ሓልወኒ እየ ድብል። ካልእ እንታይ ክነግረኪ ደሊ መሲልኪ? ጓል ኣንስተይቲ ግድን እያ ክትሕመ ደለዋ መስለኒ። ጓል ንጓል ማለት እየ። ኣብ ውራያት ትኸዲ ምሽ? ከምዚ ዝበልኩ እንዳ ቤተሰብ ምኻድ ድገደፍኩሉ ነይሩ እዩ ነብራ። ድሕሪ ሕጂ ኣነ ይከይድኒ። ናብ ናትካ ገለ መለ ኢለዮ ድላይኪ እዩ ድብል። ኣብርሃም ብሩኽ እዩ ብእውነት። ሕጂ ገዲፈዮ ምኻድ። ሽዑ መሊሱ ከዓ ፅልልቲ ኢኻ ትስራሕ መስለኒ እንዴ? መሊሰ ሓሲበ ከዓ ዋ ካብ ዓይነን ተኸዊለለን ደኣ እሞ መፍተተን። እንታይ ይብላ ስለ ዝነበረ ኢኻ ትኸውን። ዋይ ሓምያ ከቀናጠዋልኪ ገለ መለ። ከፊእዋ ገለ ደብላት። ምኽፋእሲ ከፊእኒ ይፈልጥኒ። ከይወለድኩ ከለኹ ከፊእኒ ይፈልጥኒ። ዘናጠ ነይረ ብስረይ። ግን እቲ ደይ ምውላድኪ ማለት እዩ ከም ድስማዓኪ ገብራኺ። ብዛዕባ ውላድ ኣብ ጥቓኺ ኮይነ ንዕልላ። ዋትርያ እዚኣ ንበይንኻ ምብላዕ ጥዒምዋ። ሓንቲ መዝሙር ነይራ ከምዚ ድብለኪ ገዳም ገለ ትኸይድ ምሽ ማይ ጨሎት ክትሕፀብ ኢልካ መዓት መዝሙር ምሸት ገለ መለ ቀትሪ ሰበኻ ኣሎ ምሸት ከዓ መዝሙር እንዳገበርካ ጸሎት ገለ ኢኻ ትገብር። ኣብዛ እንዳ መልከ ጻድቕ ከለና ይመስለኒ ካብ ብዙሕ ዓድታት ኢኻ ትመጽእ። ዋኒ በልያ እዛ ደርፊ ንብላ ነርና ንሓንቲ እንታይ ኢላ ኣምፅያትልና መዝሙር ማለት እዩ። በላዒት በይና ከይብላና ዓደይ ሃበኒ ወደይ። ሕጂ ሓንቲ ትፈልጥ እያ ተጀመረካ ትቕበል እያ። ዋ እንታ ጉድ ረኺብና በላዒት በይና ኢና ክንበሃል። እቲ ኣሽሙር ትሰምዖ ደላ ኣብ ዓዳ ዝተባህለቶ እዩ እታ ጓል ከዓ። እታ ዜማ እውን ክርስዓ እየ፣ ድምፀይ እውን ፅቡቅ ኣይኮነን እምበር መዘም ዋ ድሓር ሓንሳ ኢልናስ ድሓር ሓሲበ ከዓ ወይ ብቻ ክንባ እዚኣ ንቀይራ ኢልናየን። ኖ ኖ ገለ ኢለን። ዋ፣ ካልእ መዓት መዝሙራት ኢኻ ትብል። ነደይ ማርያም ትልምን እያ፣ ንየሱስ ትልምን እዩ፣ ንሚካኤል ትልምን እዩ፣ ንገብርኤል ትልምን እዩ። በብዓይነቱ ነቲ ናይቲ ገዳም እንዳ ሩፋኤል ስለ ዝኾነ እዚ ከዓ ከፋተ ማህፀን እዩ ዝበሃል ሩፋኤል ገለ መለ ነናቶም ፀጋታት ስለ ዘለዎም። ሕጂ ጥዑም ጥዑም ኢኺ ትልምን እዮም ንዕኦም ገለ መለ ነው። ከምዚ ድበልኩ ንዓለም ኢሎም ደንከራሩ መንእሰያት ትርኢ ኢኺ። ስኽናየት ጸሎት ክትገብሪ ከይድ ከለኺ ትሓፍሪ ኢኺ ከማን። በላዒት በይና ከይብላና ዓደይ ሃበኒ ወደይ፣ በላዒት በይና ከይብላና ዓደይ ሃብኒ ጓለይ። ዋ ኣነ ወፅየ ሽዑ ካብቲ ናተን ከምዚ እንዳበልኪ እንዳተሳለምኪ ገለ ኢኺ ትዝምሪ፣ ገለ ኢኺ እንዳኣተኺ ሰለፍኪ እንዳሃረምኪ ገለ ኢኺ ክስታይ ትገብሪ። ዋ ነዚኣ ይብላኒ ኢለ ወፅየ። ከቢዳኒ። እንታይ ማለት እዩ በላዒት በይና ክብላኻ? ንዓኻ ጨኒቕካ ኣሎ፣ ውላድ ደሊኻ ከምዚ ፈፈው ትብል ኣለኻ ሲ፣ ፀብሒ ወስኻለይ ኣይበልካይን፣ እንጀራ ኣርጉዳለይ ኣይበልካይን፣ እንታይ ማለት እዩ በላዒት በይና? መርዚ እዩ ከምዚ ድብለክ ሽማ ንቕድሚኣ። መርዚ እዩ እቲ ቃላት እዚ። እሳ መይታ ኣይትሰምዖን እምበር ሓፍታ ክትሰምዖ ከላ ሽማ ንቕድሚኣ ክብል ኣብቲ ቀብሪ ክዕጅበኪ መፂኡ ወይ ኣብቲ ሓዘን ሕማቅ ክትሰምዒ ኣዲኣ ኣሕዋታ ገለ ወይ ሰብኣያ በዓልቲ ሓዳር እያ ከዓ ነይራ እኮ። ሰብኣያ እንታይ ይስምዖ ኣይብልን እዩ ዝሰብ በቃ። ስኢልና ኢና ንፍንዎ እቲ ዘረባ። ሕጂ ከምዚታት ከዓ ተነቃፊ ዘረባታት ከዓ ኣሎ ማለት እዩ። ኣነስ ከመስግን እየ ድደሊ ክረክብ እየ ከዓ ከመስግን እየ እዚኣ ኣይብላን እየ ኢለ ድወፃ ኩሉ ግዜ ነይሩ ማለት እዩ። ሕጂ ድሕሪኡ እቲ ሰብ ከዓ ሳላ ዝተፀመምኪ ርኤኺ ከምዚ ኮንኪ ክብለኪ ከሎ እዋ እቲ ቅድም ግን ንኽፅመም ኣይኮንኩምን ነጊርኩምኒ። እቲ ቀደም ኣሽሙር ዝሰምዖ ዝነበርኩ እቲ ከምዚ ዝብሎ ዝነበርኩ ኢኺ ትብሊ። ሕጂ ናይ ቤተሰብ ክመልሰኪ ኣብየዮ ነይረ ንኣብርሃም። ድሕሪ ዋይ ካብ ገፀን ተኸዊለለ እንዳ መፍተተኒ ኢልካ ከዓ ዓሻ ኢኻ ትስራሕ። ኣይ ኣባም ክኸይድ እየ ኢለዮ ድላይኪ ክብለኒ። መሊስካ ነታ ክዳን ኣፀብቕ ኣቢልኪ መሊስኪ ገለ ምሽጥ ኣቢልኪ ከዓ ትኸዲ። ብኩሉ ትኸስርን መቸም ነብስኻ ከዓ ክትልዕለ ኣለካ። ሽዑ ትሰምዒ ሰለስተ ኣርባዕተ ቆልዑ ድሓዘለት ትኣቱ ትርኢ እያ። ቀዲምካ ኣቲኺ ኣለኺ መርዓ ንበሎ ንኣብነት ኮፍ ኢልኪ ኣለኺ ናይ ቤተሰብ ኮይኑስ ካብ ዳስ ወፂኺ ኣብቲ ገዛ ትህልዊ። ቆልዑ ተሓዚላ ገለ ተፃብነት ማዕርግ ኢላ ናይ ቤተሰባ ወይ ገለ መፅያ ኣላ። ወይ ኣቲ እዚኣ ከዓ እንታይ ነዚኦም ሓዚላ ገፈፍ ትብል ኮፍ ደይ ትብል ገዛኣ ይብላ። ወይ ኣቲ ሕጂ ከዓ ወሊዳ ድያ ወለካ ኩሉ ባወየ ተወለድወ ትብል እስኺ ብውሽጥኺ። ካልእ ከዓ ከምዚ ናተይ ድንጉይ ድበለት ከዓ ዝንጥንጥ ኢላ መርዓ ኩሉ ግዜ ኩሉ ሰብ ፅቡቅ እዩ። ተቆናኒና ገለ መለ ከዓ ትመፅእ። ዋትራይ ኣባ እዚኣ ንበይንኻ ምብላዕ እኳ እዩ መቂርዋ። ወደይ ተኸ እዚኣ ናባይ እያ። ናብ ነብስኺ እየ ከዓ ተተኣሳስር እያ። ምክንያቱ ኣብ ዙርያኺ መን ኣሎ ከይሓሰብኪ ገለ መለ ኢኺ ትብሊ። ሽዑ ትሓስብ ዋ ጓል ግዲ እንድያ ትሕመ ትብሊ ሽዑ ግዲ እንድያ ትፅረፍ። ወሊዳ እዚኣ ኣብ ርእሲ ርእሲ ድያ ትወልድ ትበሃል። ኣይወለድክን በይና ምንባር ድዩ ጥዒምዋ ትበሃል። ወላ ሰብኣያ ምስ መታ ነብሳ ተልዒላ እኳ ኢኹም ትበሃል ኣብዚ ሕብረተሰብና። ኣነ ብእውነት ኣብርሃመይ መንግስተ ሰማይ ኣዋርሶ በዓል ቤተይ ካብ ድዓርፍ 2 ዓመት ገይሩ ኣሎ። ሽዑ ብጣዕሚ ምፅዋር ስኢነ ሓሚሙ ገለ መለ ነይሩ ንክሕክሞ ኢለ ገለ ካልእ ኣርእስቲ እዩ እዚ። ብፍቕሪ ኢና ወዲእናዮ ምስ ኣብርሃም። እግዚኣብሄር ምስክረይ ማለት እዩ። ጓለይሲ ኣብ ጎረቤት ገዲፈያ እየ ንዕኡ ክሕክም ኢለ ከይደ። ኪዳነይ እዩ። ምክንያቱ ኣበ ነብሰይ ብኪዳን ተማም ገይሮም እዮም ጎስጒሶምኒ። ኤኒወይ ኩለን ንፅረፋ ትብል ሽዑ እንታይ እንድገብራ ደለዋ? ኦይ ኣባም ኩሉ ሓደ እዩ። ኣነሲ ንዓይ ደየን ድሓምያን ደለዋ ንዓይ ደየን ድብላኒ ደለዋ እየ ድብል ነይረ እምበር ነብስኻ ደይምህሳይ ኢልኪ ሓዘኑ መርዕኡ ንግደቱ ትኸድዮ ሽዑ ነቲ ቤተሰብ ከዓ መሊስኪ ፅቡቅ እንተቐበለኪ ፅቡቅ እቀበለኪ ዝሓመየ ከዓ ንኣመሉ እዩ ድሓሚ ኢልካ ትኸይድ ማለት እዩ። ኤኒወይ ኣብዛ ናይ ሓዘን ዝበለትና ሓንቲ እንታይ ኢላሃኒ መሲልኪ? ማለት ሲ ከቢድ እዩ። ሶሪ። ሶሪ ሰና። ኣይንኽእላን እምበር፣ ከምዛ ናይ ኣቦና ዳዊት እያ ክስታይ ማለት። ሕሙም ቆልዓ ምስ ወለደሲ ንኸምሕረሉ እዩ ንእግዚኣብሔር ለሚንዎ። ኣብ ሓሙኽሽቲ ድቅስ ዝጸውም ገለ ኩሉ ነገር ገዲፉ ማለት እዩ። ምስ ዓረፈ ግን እቶም ናቱ ዓጀብቲ ዝነበሩ ንኽነግርዎስ ተሰኪፎም እዮም። ትፈልጥዮ ኢኺ፣ ኣነ እየ ዝዝክር ዘለኹ፣ ኩሉ ሰብ ዝፈልጦ እዩ፣ ግን ክጠቕሳ ስለ ዘለኒ እየ ማለት እዩ። ሕጂ ዋ፣ ሓሚሙ ከምዚ ዝገብር ዝነበረስ ሞይቱ እንተኢልናዮ ዶ ኣንታ ክኸውን ኢሎምሲ ፈሪሖሞ እዮም። ክነግርዎስ ፈሪሖም። ዓሪፉ ድዩ እዩ ድብሎም ሽዑስ። እወ ጎይታይ ምስ በልዎ፣ በሉ ማይ ሃቡኒ ኢሉ ሽዑ ተሓጺቡ። ዋ፣ እሂ ደኣ ኸመይ ተበልዎሲ፣ ናቱ ኮይኑ እንድሕር ወሲድዎ እንታይ ክብሎ ኣነ? ከሎ ግን ክምሕረለይ ከምዚ እልምን ነይረ። ብዙሕ ጽቡቕ ነገር ኣሎ። ከምዚ ዝበልኩኺ ንኽንሕከም ክንከይድ ዝኹሉ ሰብ ካብ ጅቡኡ ሰልዲ ውፅእ ሂብና እኮ። ይፈልጠካ እንደ ይፈልጠካ። እወ። ዋ፣ ንሕና ክልተ ሰለስተ ቆልዑ ክንወልድሲ እዚኣ ሓደ ምውላድ ክትስእል ኢሎም ትኬት ኣይፈልጡኹን። ክፍት ኣቢሎም ጅቡኦም ብቕንዕና። እሳ እያ ትምዝገበልካ ኣብቲኣ። እታ ብቕንዕና ደላ ማለት እዩ። ድሕሪኡ ኸዓ እቲ ክፉእ ድሓስብ ከዓ ጠኒስኪ እንዳረኣየክስ፣ "ወ፣ ትስኺ ደኣ ተቐቢፅኪ ደይነበርክን?" ክልተ ጫፍ ረእዮ እዚ ሕጂ። ደይፈልጠኪ ድምነየልኪ ደሎ፣ ካብ ጅቡኡ ሰልዲ ውፅእ ሂበኪ ኣሎ። ብጸሎት ጥራይ ከማን ኣይኮነን። ጅቡኡ ከፍተልኪ ኣሎ። ጸሎት እንደ ዓባይ፣ እታ ጅባኻ ኸ ንመን ኢልካ ትባ? እታ ሰልድኻስ ንመን ኢልካ ትባ? እዚኣ እውን ግርህ ኢልካ ከምዛ ኣብ መገዲ ጸኒሑ ስለ ማርያም ምስ በለካ ትተኹባ ማለት እኮ እያ። ኣነ እኮ ልምን እየ ነይረ። ንሕና እኮ ንልምን ኢና ነይርና። ዓወት ሃብኩም እግዚኣብሔር ርዳእኩም ኢሉ ከዓ ሰብ ተኺብልና ማለት እዩ። መለሳ ይብላን። ስለዚ ክልተ ገጽ ኣለዎ፣ ግን እቲ ጽቡቕና ጥራይ ይምጻና እምበር፣ ምስ ተዓወትኪ፣ "ዋ፣ ኣንበሳ ገለ ከም ዝርእየኺ ሕጂ እግዚኣብሔር ከማን ሂብኪ ገለ መለ ገለ።" እዚኣ ኣነ መዓስ ደልያ ነይረ? ኣብቲ መጀመርታ። ኣብቲ እዋን ኣጆኺ፣ ሽግር። ኣጆኺ ክበሃል ከለኹ፣ ከምዚ ዝበልኩ ኣባት ነብስና እዮም። ዝያዳ። እምበር ኣነ ዋላ ነዛ ህይወት እዚኣ ዲኻ ጭንቀት ክውስኸላ፣ ብደጌኻ ተሪር ትመስል፣ ውሽጥኻ ግን ትትንከፍ ኢኻ። ከቢድ እዩ። ኪዳን ከተውርድ ትሓስብ። ኖ፣ መን ኢሉ? ኢሉ ኸዓ ኣባት ነብስና ኸዓ ጠጠው ኣቢሎምና። ኣብ ከምዚ ኸይዲ ማይ ጮለት፣ ከምዚ ግበሪ፣ ክንድዚ ስገዲ፣ ክንድዚ ንመከራ እዮም ክስታይ ድገብሩ ቀሺ ፍረዝጊ። ንምቾት ገለ ከማን ኣይኮነን፣ ንመከራ። ኣብርሃም ከይሰንየኪ ደሎ፣ ገለ መለ ኣብ ገሊኡ ምሳይ ይኸይድ፣ ኣብ ገሊኡ ኣነ ከይድ ነሰኒ በይንኺ ኺዲ ይብለኒ፣ ሕራይ ደሓን ኢልካ ትኸይድ። ግን እቲ ልብኻ እናበበልካ እዩ ማለት እዩ። ኣብ ከምዚታት እዩ ከማን፣ እንታይ ኮይንዎ እሱ፣ ኣነ እንደ ደይወለድኩ ድብል ነይረ። ድሕሪኡ እዚ ሕክምና ምስ በልና፣ ውላድ ምስ መጸ ግን ርእየዮ ሽም መን ኣብርሃም። ኣውፂእኽሉ? ጓለይ ሳራ ኢለያ። ሳራ። ከም ኣዴና ሳራ ጽንዕቲ ክትኮነለይ ከኣሳ። ብእምነታ፣ ብገለ፣ ብኹሉ ነገር። ክንደይ ክፍሊ በፂሓ ኣላ ሕጂ? ክንደይ ዓመት ኮይኑ ኣሎ? 10 ዓመት ገይራ ኣላ። ሓምሻይ ክፍሊ በፂሓ ኣላ። ንፍዕቲ እያ ትምህርቲ። እጃሃር ደይ ደለኹ? ኖ፣ ኖ። ንፍዕቲ እያ፣ ቀዳይቲ እያ ትወፅእ ትምህርቲ። ክሳብ ሕጂ ኣየጉደለትን ኣላ። ክሳብ ጓል ክንደይ ዓመት ነይሩ ኣብርሃም? ሳራ ክንደይ ኣርኪቡላ? ሸውዓተ ኣብዒላስ ናብ ሸሞንተ ምስ ሰገረት ድዩ? ድሕሪ ኣርባዕተ ወርሒ ድዩ ገለ ሳልሳይ ዓመቱ ክኸውን እዩ ኣብርሃም፣ ጓል 7 ዓመት ከላ ማለት እዩ። መራ የሕንቂቕዋ እዩ። ከምኡታት ስለ ዝነበረ እዩ ድኸውን መስለኒ ዝያዳ ንሳ ፍቕሪ ኣታችመንት። ምቕባል ኣብያቶ ደላ። ግን እግዚኣብሔር ንዓይ ኩሉ ሓጢኣተይ ገዲፉ፣ ኩሉ መከራይ ገዲፉ፣ ጎደሎ እምነተይ መሊኡ ረዲእኒ እዩ። ጽብቕቲ ምኾነት። ምስ ተዓወትካ ደኣ እሞ እንታይ ክገብረልካ? ሓቆም እዮም ገለ ተዛረብቲ ድብልዎ ኣሎ ጥቕስታት፣ ጽቡቕ ጥቕስታት፣ ዓወት ናይ ሓባርያ ድዮም ድብሉ፣ ኩሉ የብዕላ። ምሽ? ናትካ ከላ። እወ። ስለዚ ሲ እቲ ክትደክም ከለኻ፣ ክትሓምቕ ከለኻ፣ ክትበኪ ከለኻ፣ ክትሓዝን ከለኻ፣ ክትጠሚ ከለኻ፣ ሽዑ ንእግዚኣብሔር እንዳልዓለ ሞራል ክበካ ኣለዎ ሰብ። ምኽንያቱ ኩሉ ብእኡ ካብቲ ኩሉ ብእግዚኣብሔር እዩ ዝኸውን። ሕጂ ሓዋውሶ ህልየ ጽቡቕ ክስታይ ስለ ዘይብለይ ከማን ፍርቂ ስለ ዝኾንኩ ኣነ። እቲ ዝኾነ ኸዓ ብደይ ብእኡ ኣይኮነን ድብል ጥቕሲ ኣሎ። ኩላ ብእግዚኣብሔር ክትከውን ምዃና እንድሕር ኣሚንካ ክትስእ፣ ሞራል ክገብር፣ ክጽሊ፣ ክሰግድ፣ ክጸውም፣ ገለ ኣብ እምነቱ ድዩ ገለ ፈፈው ክብል፣ እስኻ ከማን ብሽሙ ትጽልየሉ፣ ብሽመይ ጸልየለይ ትበሃል እኒኻ ኢለኪ። ኣብ ገዳማት ምእንቲ ዓለም ደንከራርዉ መንእሰያት ኣለዉ። ብእግሮም እዮም ድድይቡ ደብረ ሲና። ብመኪና ክንድይብ ከለናስ ነብስና ንጸልእ ነይርና። ሸውዓተ ግዜ ምልእያ ተባሂለ ሸውዓተ ግዜ ከይደ እየ ንደብረ ሲና። ብመኪና ኮንክ ክትርእዮም ከለኽ እቶም መንእሰያት ብእግሮም ኣንስቲ ኣብዚኣ ንእሽተይ ገለ ክስታይ ሒዘን እታ መደቀሲተን እያ ትኸውን ጽላል ሒዘን ገለ መንእሰያት እሞ ጥራይ እግሮም፣ ጥራይ እግሮም ነብስኺ ኢኺ ትምንንያ። ኣብኡ ኣብቲ ገዳም ምስ ከድኪ ከዓ ትኽስ ኢልኪ እንድሕር ደቂስክን ፅባሕ ኢኻ ትጅምሪ፣ ፍርቂ ለይቲ ገለ ቅዳሴ ክኣትዉ ንደቀሰ ይዝምሩልኪ። እንታይ ክትገብራ ዲኽን መፂኽን ደቂሳ፣ ክስቶ ደቂሳ፣ ንፀሊ ንፀሊ ገለ ኢሎም ኣበራብሩኺ። ኣብቲ ክስታይ ምስ ኮነ ከዓ ሽዑ የንከራርዉ ትርእዮም ኣብኡ። እዚኦም ዳ እንታይ እዮም ኮይኖም ተበልኪ፣ ትሰምዕዮ ቅርብ ኢልኪ ትፀሎቶም ንስለ ዓለም። እንታይ ኮይኑ ደኣ እቲ ብጎንኺ ደሎ ደኣ ንዓኺ ኣጆኺ ምባል ትኸብዶ እዚኦም ንስለ ዓለም እንዳፀለዩ። መቸም ኣንዊሐልኪ ክኸውን እየ ብስር ጓለይ፣ ስቓይ የዕሊለኪ። ዓወት ከ ኣለዎ ግን መወዳእትኡ። ብመን ተረኸበ? ብእግዚኣብሄርን በቶም ኣብ ጎንና ኮይኖም ኣጆኹም ድበሉና። ሰኒ፣ ኣዝዩ ተንካፊ መሃር ዝኾነ ታሪኽ ኢኺ ኣዕሊልክኒ። ተኸታተልትና እውን በዚ ታሪኽ ብዙሕ ተማሂርና ኣለና። ነቶም ኣብ ሓዳር ደለዉ ከምዚ ዓይነት ፈተና ዘለዎም፣ ብፍላይ ከዓ ነተን ደቂ ኣንስትዮ፣ ቀንዲ እቲ ውላድ ምስ ደቂ ኣንስትዮ ስለ ዝተኣሳሰር፣ ኣብዛ ሰዓት እዚ ኣብ ዝተፈላለየ ቦታታት ኮይኖም፣ ብናይ ውላድ ምድንጓይ ክኸውን ይኽእል፣ ብዙሕ ፈተናታት ናይ ሓዳር ዝሳቐ ሰብ ኣሎ እሞ፣ ከተመሓላልፍዮ ትደልዪ መልእኽቲ ወይ ዝኾነ እንተሎ ዕድል ክበኪ። ተደይ ወለደት እንታይ ትኸውን? እንታይ ትኸውን ኢልኪ ትሓትዮ ማለት እዩ። ምክንያቱ እታ ህይወትሲ ናይ እግዚኣብሄር እያ። እታ ውህብቶ ናይ እግዚኣብሄር እያ። ውሉድ ውህበት እግዚኣብሄር እዩ ይብለካ ምሽ? ብዓቢኡ ግን ተመሪዓ ኣብ ኪዳን ክትጸንዕ እዩ መጽሓፍ ቅዱስና ዘገድደና። ነብሰይ ሓራ ገይረ ኣይኮንኩን ንነብሰይ የእትየ ማለት እዩ ኣነ ዝዛረብ ዘለኹ ሕጂ ብስር ጓለይ። እንተደይ ወለደትስ እንታይ ክንጸርፋ ኣለና? ክንሓምያ ኣለና? ብናታ ሕመቕ እያ። እታ ኣርባዕተ ወሊዳ ደላ ብናታ መንፈዓት እያ ወሊዳ ኣይኮነትን? ናይ ነቢ ሳሙኤል ከማን ኣሎ። እንድሕር ቁርጽርጽ ኣቢለ እየ ደምጸልኩ ደለኹ፣ እተን ድስሕባኒ ድስሕባኒ እምበር መጽሓፍ ቅዱስ ተገንጺልክዮ ብምልኡ ዓወትን ሞራልን ህይወትን እዩ በቃ። ንኹሉ ጽቡቕ ዝገበረለይ ኩስቶ ኩስቶ ኢለ ተጠቒሰ ክስታይ ከይኮነኒ ከይጎድለኒ እምበር እቲ ስድራ ቤት ግቡእ እዩ ክገብር ትሓስቦ ኢኻ። ምክንያቱ ናይ ኤርትራዊ ባህሊ ከምኡ እዩ፣ ስድራ ቤትካስ ክሕግዘካ ኣለዎ። ካልእ ደይ ትጽበዮ ሓገዝ ትረክብ ኢኻ። ደይተጸበኻዮ ኩስቶ ከምዚኣ ከምዚኣ ሰዲድልኩ ኣሎ፣ ኩስቶ ከምዚኣ ክትበሃል ከለኻ እዚ ልብኻ ምልእ ይድብል። ስለዚ ንዓይ እውን ኣብ ቀጻሊ ከምኦም ሓጋዚት ረዳኢት ክገብረኒ፣ እዛ ኣቕሪበያ ዘለኹ ታሪኽ ከምኡ ገይራ ንሰብ ሞራል ትህብ ተኾይና የቐንየለይ። ካብኡ ዝበለ ካልእ ስምዒታት ትፈጥር ተኾይና ግን ኣይትሓዙለይ እየ ድብል። ቴንክ ዩ ሰኒ፣ የቐንየልና። ክቡራት ተኸታተልትና፣ ከምዚ ክትዕዘቡና ዝጸናሕኩም ምስ ወይዘሮ ሰናይት ኣድሓኖም ኣብ ሓዳርን ትጽቢታቶም፣ ብፍላይ ድማ ምስ ውልቃዊ ታሪኻ ብምትእስሳር ኣብ ውላድ ዘተኮረ መደብ ዝገበርናዮ ነዚ ይመስል ነይሩ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ።